88.1 ድምፂ ኤርትራ። ናይዚ መደብ እዚ ኣዘጋጃዊ ኣቀራራቢ ናዚ የማነ እየ። ብመጀመርያ ንኹልኹም ሰማዕትና፣ ከምኡውን እቲ ምሳና ኮይኑ ን2 ዓመት ዝቃለስ ዘሎ ጅግና ሓርበኛ ዮሃንስ በርሀ፣ ስኒትና.com፣ እንቋዕ ን2017 ንምርኣይ ኣብቅዓኩም እናበልኩ፣ ናይ ኩላህና ተስፋ እዩ 2017 ናይ ሰላምን ቅሳነትን ዓመት ክትከውን፣ ብሕልፊ ነቲ ውፁዕ ህዝቢ ኤሪትራ። ፕረዚደንት ኢሳያስ ከምቲ ልሙድ ኣብ ዓመት ብዛዕባ መደረ ብዛዕባ ሓድሽ ዓመት ዝህብ ወይ ዝመባፃዕ ዝነበረ፣ ምንም እኳ እቲ መብፅዓ ኣብ ግብሪ ኣየውዓል እምበር፣ እዚ ዓመት እዚኣ ክሳዕ ሕጂ ፈጺሙ መደረ ዘይምግባሩ ንዓይ ከየገረመኒ ተረፈን። እምበኣር ናይ ሎሚ ምሸት መደብና ብቐጻሊ ሓርበኛ ሰመረ ፍስሃየ ራብዓይ ክፋል ክኸውን ከሎ፣ ሓው ሰመረ ሎሚ ምሸት ካብቲ ዝሓለፈ ክልተ ቅነ ዝሃቦ መልሲ ቀጺልና፣ ማለት ብዛዕባ ጸጥታ ዝምልከት፣ ከምኡውን ኣፍልጡ ምስ ጅግና ሓርበኛ መልኣከ ተኸለ ካበይ ከም ዝብገስ ካልኦት ነገራትን እንተ ደኣ ግዜ ኣፍቅድና ክንዕል ኢና። ሰማዕትና ብክብረትኩም ሕቶኹምን ርእይቶኹምን ሓፂር ግዜ ስለ ዝኾነ ዘለና፣ ካብ ኣብ ሓደ ክልተ ደቂቕ ዘይነውሕ ሳመራይዝ ጌርኩም ኣቕርብዎ። ደጊመ ርሑስ በዓል ሓድሽ ዓመት ብመንገዲ 902፣ 494፣ 240፣ 2487 ክደግሞ እየ። 902፣ 494፣ 2487፣ 902494487 ኣብ ግዜ ኢንተርቫል ምስ ሓውና ሓርበኛ ሰመረ ፍስሃየ ክትራኸቡ። ሓው ሰመረ፣ ኣይ ቴንክ ዩ። ድሕሪ ክንደይ ዕግርግር መቸስ ተራኺብና። ኣለኻ ዶ ሓቀይ? ኣለኹ፣ ኣለኹ። እዚ ኩሉ ከልፍልፍ ከዓ ከይቃላዕኮ እንደ ፀ ክዛረብ ፀኒሐ። ኤክሳይትድ። ኦኬ፣ ሕጂ ሬኮርድ ክንገብሮ ማለት እዩ። ካብዚ መጀመርያ ካልኣይ ልደት ማለት እዩ። ቅድምቲ ናይ ፈረንጂ፣ ሕጂ ከዓ ዝናህና ናይ ግእዝ። እንቋዕ ሓድሽ ዓመትን ርሑስ በዓል ልደት ንግበረልካ። ተስፋ ገብር ጽቡቕ ኣሕሊፍካ ክትከውን። ካብዚ ቀጺለ ኣብ ዝሓለፈ ሰሙን ክልተ ቅነ ሕቶይ ብዛዕባ ክፍሊ ጸጥታ እዩ ነይሩ። ግን ክፍሊ ጸጥታ ከዓ ምስ መልኣከ ተኽለ ዝተተሓሓዘ ስለ ዝኾነ፣ ብመጀመርያ ሕፅር ኣቢልካ ፍልጠትካ ምስ መልኣከ ተኽለ ካበይ ይጅምር? ኦኬ፣ ናባይኖ እቲ መልሲ። ኦኬ፣ ናብ ከምቲ ዝበልካዮ መጀመርያ ናይ 2017 ዓመተ ምህረት ናይ ሰላምን ናይ ጥዕናን ናይ ሓጎስን ምናልባሽ እውን ንኩልና ኣብቲ ሃገርና ኣኻኺባ ተራኽበና ዓመት ክትኮነልና ትምኒተይ ንኩሎም ሰማዕትኻ ክገልጽ ትፈቱ። ካብኡ ቀጺለ እቲ ብዛዕባ ናይ ስዉእ መልኣከ ትብል ሕቶኻ፣ ንስዉእ መልኣከ ከምቲ ናይ ሜዳ ዘይኮነ፣ ማለት ሲ ናይ ቀረባ ርክክባት ዝነበረና ዘይኮነስ፣ ኣብ ተምሃሮ ከለና ኣብ ኣዲስ ኣበባ ማለት እዩ፣ ንፋለጥ ነርና። እቲ ምፍላጥና ግን ናይ ቀረባ እንታይ ይበሃል ኣይነበረን። ስዉእ መልኣከ ቀዳማይ ዓመት ከሎ ኣነ ኣብ ላቦራቶሪ ስኩል 12 ክፍሊ መሃር ነይረ ማለት እዩ። ሓደ ዓመት ቅድመይ ነይሩ ማለት እዩ ስዉእ መልኣከ። ግን እቲ ናይ ስዉእ መልኣከ ኣብቲ ናይ ሃገር ጉዳይ ተገዳስነቱን እቲ ዝነበሮ ላዕልን ታሕትን ምባል ኣብቲ ዩኒቨርሲቲ ብጣዕሚ ይስሕበና ነይሩ ንብዙሓት ሰባት። ሓደ ካብኣቶም ኣነ ነይረ ማለት እዩ። ሓንቲ ካብቲ ብዝያዳ ምስ ስዉእ መልኣከ ታሽሙ ዘበለትኒ፣ ኣብ ዑና ዝተባህለ ቦታ ተጋድሎ ሓንቲ ኤርትራ ኣብ ልዕሊ ናይ ኢትዮጵያ ጀነራል ዝወሰደቶ ስጉምቲ፣ ብኡ ጸላኢ ናይ ኢትዮጵያ ሰራዊት ማለት እዩ ኣንጸርጺሩ ኣብ ዑና ዝወሰዶ ስጉምታት፣ ማለት ብዙሓት ሰባት ቀቲሉ፣ ገዛውቲ እንዲሉ። ሕጂ እዛ ወረ እዚኣ ብስዉእ መልኣከ ገይራ ትመጸና ማለት እዩ፣ ኣብ ላብ ስኩል ከለና ማለት እዩ። ሕጂ ኣብቲ ላብ ስኩል ከለኹ ኣነ ንስዉእ መልኣከ ሓደ ዘመዱ፣ ሓደ ኸዓ ወዲ ዓዱ መምሃርተይ ነይሮም ማለት እዩ ኣብ ላብ ስኩል። ሕጂ ንሳቶም እታ ኢንፎርሜሽን ኣምፅኡልና ማለት እዩ። ሕጂ እቲ ላብ ስኩል ከለና ምትእኽኻብ ነይሩና ብዛዕባ ከም ኤርትራውያን መጠን ኣብቲ ቤት ትምህርቲ ንተኣኻኸብ ነይርና። ሕጂ ኣብቲ ምትእኽኻብ እውን ዳርጋ ናይ ምምራሕ እንታይ ይበሃላት ነይሩኒ ማለት እዩ። ካብኡ እቲ ውፅእ፣ እቲ ናይ ኩነታት ናይ ዑና ምስ ሰማዕና፣ እቲ ድፍረትና መቸም ሽዑ እቲ ናይ ንኣሽቱ ምዃንና እንዲ፣ እንጦጦ ዝበሃል ጎቦ ኣሎ ኣብ ኣዲስ ኣበባ። ኣብኡ ከይድና ናይቶም ሰማእታት ዝኽሪ ክንገብር ኢልና እንጦጦ ከይድና ማለት እዩ። እቶም ተምሃሮ ኩልና ኣብ ኢድና ጸሊም ጨርቂ ኣሲርና፣ ሕሰቦ ማለት ሲ፣ ብተጋድሎ ሓርነት ኤርትራ እተገብረ ስጉምቲ ብኡ ጸርጺሩ ዝገበሮ ጸላኢ ኣብ ልዕሊ ዑና ንዕኡ ኢና ታሽሙ ንቃወም ዘለና ማለት እዩ። ግን ኣብ ኢትዮጵያ ኣጋጣሚ ከምቲ ናይ ኤርትራ ኩነታት ስለ ዘይነበረ ከድና ኣብ እንጦጦ እቲ ናይ ሰማእታት ነገር ጌርና ተመሊስና። ብድሕሪኡ ናብቲ ቤት ትምህርቲ ትምህርትና ኣይንቐጽል ኢና። ንሕና ህዝብና እንዳጠፍአ ከሎ፣ እንዳተቐትለ ከሎ ንሕና ትምህርትና ክንገብር ኣይንኽእል ኢና ኢልና ሸበሮ ንገብር ማለት እዩ ኣብቲ ቤት ትምህርቲ። ዝኾነ ኮይኑ ብድሕሪኡ እቲ ነይሮም ካባና ዝዓብዩ ማለት እዩ፣ ሳልሳይ ዓመት፣ ራብዓይ ዓመት ዝነበሩ ተምሃሮ ንሳቶም መጺኦም እቲ ንገብሮ ዘለና ጌጋ ምዃኑ ንሃገር ንሓስብ ተኾይንና ከዓ ብኻሊእ መንገዲ ክንገብር ከም ዘለና የረድኡና ማለት እዩ። ካብኡ ናብ ትምህርትና ንኣቱ። ሕጂ እዚ ካብቲ ንስዉእ መልኣከ ታሽሙ ዘብለኒ ዝነበረ መንገድታት ትኸውን ማለት እዩ። ካብኡ ሓሊፉ ግን ኣብ ዝተፈላለየ ኩነታት ንኣብነት ሓደ ግዜ ነይሩ፣ ገለገለ ተምሃሮ ነይሮም ኤርትራውያን ካብ ኣሜሪካ ናይ ቀዳማይ ዓመት ገለ ተምሃሮም መጺኦም ሲ ከምዚ ኣብ ሓሹሽ ኣብ ገለ ይኣትዉ ኣለዉ ዝብል ኢንፎርሜሽን ስለ ዝነበረ፣ ስዉእ መልኣከ ዳርጋ ብኢዱ ንኽኣትዎም ይደናደን ነይሩ ማለት እዩ። እዚ ተምሃራይ ከሎ ማለት ድዩ? ተምሃራይ ኣብ ዩኒቨርሲቲ ቀዳማይ ዓመት ከሎ ማለት እዩ። ኦኬ። ማለት ነቶም ተምሃሮ ሲ ኣብ ናይ ሃገርኩም ጉዳይ ክትሓስቡ ኣለኩም፣ ኣብ ዘየድሊ ሽግራት ክትኣትዉ የብልኩምን ካብ ዝብል ተበጊሱ ማለት እዩ። ሕጂ እዚ እቲ ናይ ስዉእ መልኣከ ሲ ብሓቂ ከም ኣብነት ንሪኦ ነርና ማለት እዩ፣ ኣብቲ ኣዲስ ኣበባ ከሎ ማለት እዩ። ደሓር ግን ኣብ ሜዳ ንራኸብ ማለት እዩ ምስ ስዉእ መልኣከ። ሕጂ እቲ ኣብ ሜዳ ንሓፂር ግዜ ኣብ ሃገራዊ ጉባኤ ረኺበዮ ነይረ። ብዙሕ ከማን ከነዕልል ኣይከኣልናን ኣብቲ ናይ ሃገራዊ ጉባኤ ማለት እዩ፣ ካልኣይ ሃገራዊ ጉባኤ ማለት እየ። ብድሕሪኡ ግን እቲ መደባት ምስ መጸ፣ ንሱ ንኸበሳ ምስ ወጸ፣ ኣነ 9 ስለ ዝነበርኩ፣ በብእዋኑ ኣብ 8 ትራኸቡ ነይርኩም። ማለት እዩ። ሕጂ ንራኸብ፣ ንዕልል ነርና ማለት እዩ። Okay. Now, give me a picture, reflect back ሕጂ ንድሕሪት ተመሊስካ፣ መልኣከ ተኽለ ተምሃራይ ከሎ፣ go back መልኣከ ተኽለ ተጋዳላይ፣ እንታይ ለውጢ ርኢኻ ኣሎ? ዋላ ሓንቲ። ማለት ሲ፣ እቲ ናይ ስዉእ መልኣከ ዓይነታዊ ጠባያት እንታይ ነይሩ መስለካ? ኩሉ ዝወስዶ ጉዕዝኡ ኣብ ንጽህናን ኣብ ግርህናን ተመርኮሰ እዩ ነይሩ። ስዉእ መልኣከ ሲ፣ ኣነስ ብትንኩልና ክሰርሕ ርእየ ኣይፈልጥን ጨርሸ። ሕጂ መብዛሕትኡ ግዜ እንድሕር ኣስተውዒልካ፣ ኣብ ናይ ፖለቲካ ኩነታት ዝካፈሉ ብሓላፍነት ደረጃ ዝንቀሳቐሱ ሰባት ኩሉ ግዜ ገለገለ ጠባያት ትሪኦሎም ኢኻ። ማለት ሲ፣ ምስቶም ንዕኦም እዚ የፍርሃኒ፣ የጠራጥረኒ፣ እዚ ገንታ ገለ መለ ዝብልዎም ገለ መሓናኹሎታት ገለ ክፈጥሩሎም ወይ ገለ ከምዚታት ትርኢ ኢኻ፣ ኖ? ስዉእ መልኣከ ከምኡ ርእየሉ ይፈልጥ መጨረሻ ኣነ። ተምሃራይ ከሎ ብንጽህና ክኸይድ ይሪኦ ነይረ። ኣብ ሜዳ ኸኣ ተሰኪምዎ ዝነበረ ሓላፍነት ቀሊል ኣይኮነን። ስዉእ መልኣከ ናይ ጸጥታ ጥራሕ ዘይኮነሲ፣ ናይቲ ግንባር ኣብ ምምሕዳር 8፣ 9፣ 10፣ 7 ኣብ ትሕቲ ሓላፍነቱ እዩ ነይሩ ማለት እዩ። እንታይ ሰብ ስለ ዝሰኣነ ድዮም እዚ ስራሕ ዝካፈል? ስለምንታይ እዚ ኩሉ ጽዕነት ገይሮምሉ? እቲ ብግንባር ብግንባራት ደረጃ መቓቒሎሞ ነይሮም። ሕጂ ኣብነት በዓል ደንካልያ ከም ሓደ ግንባር፣ መጀመርያ ስዉእ ዓብዱልቃድር ነይሩ ማለት እዩ፣ ዳሕራይ ከኣ ሕሴን ከሊፋ ንኣብነት ነይሩ ማለት እዩ። ሕጂ እቲ ብሓፈሻ ብግንባራት ደረጃ ናይ ምምራሕ፣ ስዉእ መልኣከ ኣብ ከበሳ ነይሩ ማለት እዩ። ሕጂ እቲ ተሰኪምዎ ዝነበረ ሓላፍነት ቀሊል ኣይኮነን፣ ግን ምስ እዚ ኩሉ ሓላፍነቱ፣ ብናይ ተንኮል፣ ብክፍኣት ዝኾነ ኮይኑ ንዓይ ማለት እዩ። ኣነ ምስኡ ክራኸብ ከለኹሲ ዋላ ሓንቲ ናይ ከምኡ ጠባያት ኣርእዩኒ ኣይፈልጥን ጨሪሹ፣ ወይ ኣስሚዑኒ ኣይፈልጥን። እታ ኣብታ ተምሃራይ ከሎን ኣብ ሜዳ ከሎን ጠባያቱሲ ሓንቲ ነይራ ኣብ ቅድመይ ማለት እዩ። ወል፣ ከምቲ ንስኻ ዝረኣኻዮ እንዲኻ ትዛረብ ዘለኻ፣ ካልኦት ከኣ ዝረኣይዎ ክዛረቡ ይኽእሉ። ይኹን እምበር፣ ዋላ እኳ ብዙሕ ጌጋታት ትፈጽም እምበር፣ እቲ ጌጋታትሲ ካብ ግርህና ዝመጽእ እዩ፣ ብተንኮል ኣይኮነን ዝብሉ ሰባት እውን ዝዛረቡን ኣለዉ። ገለ ገለ ሰባት እንታይ ይብሉ፣ መልኣከ ተኽለ፣ ካብዛ ሕጂ ልዕልካ ዝጸናሕካ፣ ተሰኪምዎ ዝነበረ ሓላፍነት ካብ ዓቕሙ ንላዕሊ እዩ። ክፍሊ ጸጥታ ናቱ ቦታ ኣይነበረን፣ ኣብ ቅድሚ ግንባር ዓቢ ኣበርክቶ ክገብር ይኽእል ነይሩ ዝብሉ ኣለዉ። ብዛዕባ እዚ ርእይቶኻ እንታይ እዩ? ዋ፣ መቸም እቶም ከምኡ ዝብሉ ሰባት ካብ ምንታይ ተበጊሶም ከም ዝብሉ ዘሕተረ፣ ማለትሲ፣ ካብ እቲ ዝገልጽዎ፣ እቲ ዝብልዎ ካብኡ ተበጊስካ ኢኻ ክትምልሽ ትኽእል ነው። ሕጂ፣ እንታይ መስለካ፣ እቲ ንባዕሉ ተጋድሎ ሓንቲ ኤርትራ ብቕርጻ እቲ ዝነበረ ስርዓትና ነው። ብክፍሊ ምምሕዳራት ደረጃታት ፋሕ ኢሉ ስለ ዝነበረ እቲ ኣመሓዳድራ፣ ኣብ ነፍሲ ወከፍ ክፍሊ ምምሕዳር ናይ ጸጥታ ወኪላት ነይሮም ማለት እዩ። ኣብ ነፍሲ ወከፍ ክፍሊ ምምሕዳር ናይ ጸጥታ ናይ መርማሪ ኣካላት ነይሩ ማለት እዩ። ደሓር ብዓቢኡ ኣብ ባርካ ከኣ እቲ ናይ ዝለዓለ ናይ መርማሪ ኣካላት ነይሩ ማለት እዩ። ሕጂ እዚ ኩሉ ኩነታት እዚ በቲ ስርዒታዊ ኣካይዳ ናይቲ ውድብ ስለ ዝጓዓዝ፣ ስዉእ መልኣከ ዋላ ናይ ጸጥታ ናይ ውድብ ሓላፊ ይኹን እምበር፣ ብቐጥታ ኣብኡ ኢዱ ከእቱ ገንታ ገለመለ ዘድልዮ ኣይነበረን። ጥራሕ ገለ ሽግራት ኣብ ዘጋጥመሉ ናይ ግድን እንታይ ተረኺቡ ክብል ግቡእ እዩ ማለት እዩ። ካብኡ ዝተረፈ ኣብቲ ዕለታዊ ድዩ ዋላ ወርሓዊ ድዩ ዋላ ዓመታዊ ድዩ ኣካይዳ ናይቲ እንታይ ይበሃል ጸብጻባት ክመጾ እዩ ናይ ግድን። ግን ሕጂ ኣብነት ኣብቲ ዝሓለፈ ዕለት 4 ዲሰምበር ዝነበረ ዘረባታትና መን እዩ ኣይዝከረንን። ኣብቲ ናይ ክፍሊ ምርመራስ ብኢዱ ከምዚ ገይሩ፣ መልኣከስ ከምዚ ገይሩ ቀጥቂጥዎ ንሓደ እንታይ ገለ መለ ሰሚዐ ነው። ገሪሙኒ። እሱ መልኣከስ እዩ ኣብ ክፍሊ ምርመራ ከይዱ ክሃርም ከብል እንታይ ገለ መለ ኣይኮነን ናቱ ሓላፍነት ማለት እዩ ነው። ሕጂስ፣ እቲ ናይ ብቕዓቱን ዘይብቕዓቱን ዝብል ነገርሲ፣ እንድዒ ማለትሲ ኣነስ እዝን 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 ጉልሃት ስለ ዘርኣየስ ብቑዕ ኣይኮነን እንተኢሎምኒ፣ እንድሕር እቲ ዝብልዎ ዘለዉ ሓቅታት ሃልይዎም ኮይኑ ካሊእ ነገር እዩ። ግን ኣነ ከም ዝፈልጦ፣ ለይትን መዓልትን ልቡን ቀልቡን ምስቲ ገድሊ እዩ ነይሩ። እንታይ ይኸውን ኣሎ፣ እንታይ ይግበር ኣሎ፣ ብሓደ ሸነኽ ከም ዝብለካ መራሕ ናይቲ ግንባር ስለ ዝነበረ፣ ንኣብነት ኣብ 77ሲ ተደጋጋሚ ውግኣት ነይሩ ኣብ ምምሕዳር 8። ኢትዮጵያ ትወፅእ፣ በዓል ጸዓዘጋ፣ በዓል ዋላ ናይ በዓል ዓዲ ቁንታ፣ ገለ ገለ መዓት ውግኣት ነይሩ። ኩሉ ግዜ ነቲ ውግእ ክመርሕ ይጓየ ነይሩ ማለት እዩ። ሕጂ፣ እቲ ጸጥታዊ ጉዳያት ኣወንዚፉስ ኣብ ከምዚ ከይዱ ንምባል ዘይኮነሲ፣ መራሒ ናይቲ ግንባር ስለ ዝነበረ ናይ ግድን ነይሩ ነቲ ጉዳያት ክካየድ። ንኣብነት ኣነ ክብገስ ከለኹ ናይ ምምሕዳር 9 በዓል መንደፈራ ድዩ በዓል ዓዲ ዃላ ናይ ነጻ ናይ ምውጻእ፣ ከም መራሒ መጠን ኣብኡ ነይሩ እዩ ንሱ። ምስ በዓል ስዉእ ወልደራውት ይኹን ዋላ ምስቶም ካልኦት መራሕቲ ዝነበሩ፣ ነቲ ጉዳይ የዋፍር ነይሩ ማለት እዩ። ስለዚ ሲ፣ እንድዒ እቲ ናይ ብዓይኒ ጸጥታዊ ዓይን ምልክት ሲ ከምዝን ከምዝን ጉልሃት የርኢ ነይሩ፣ እዝን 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 ሓላፍነቱ ነይሩ፣ ግን ዘንጊዕዎ ነይሩ ዝብል ነገር ተሎ ምናልባሽ፣ እሞ ኸዓ ኣነ ዝፈልጦ ነገራት ተልዩ ክምልሽ ድልው እየ። ብዙሕ ዘይትፈልጦ ነገራት ክህሉ ይኽእል እንድዩ። ናይ ግድን ኣይኮነን። ኣነሲ ናቱ ምክትሉ ኮይነ ወይ ገለ ኮይነ፣ ኣይሰራሕካን። ኣይንቀሳቐስን እየ ነይረ። እሞ እሱ እንድየ ዝብለካ፣ ብዙሕ ዘይትፈልጦ ነገራት ክህሉ ይኽእል እንድዩ። ናይ ግድን ኣይኮነ ከኣ ንሱ ኣብቲ ዝግበር ነገራት ብኣካል ክርከብ፣ ግን እቶም ሓለፍቲ ዝነበሩ እጽውዖም ነይሩ እዩ ናብቲ ዝነበሩ ቦታ። ብዙሕ ኣሎ ኣብነታት። ሕጂ ግን እቲ ካልእ ኣብነታት ገዲፍና ኣብታ ብኣምሆይ ጠጠው ዝበልናላ ክምለስ እየ። ብኣምሆይ፣ እታ ሕቶይ እንታይ እያ ነይራ መሲልካ? ነቶም ብፋሉላውያን ዝፍለጡ ሰባት ኣብ ክንዲ ብጥርጠራ ዝጥርጠሩ ሰባት ገና ከይተባርዐ ከሎ ሒዙ ክፍሊ ጸጥታ ማለት እየ፣ ኣነ መልኣከ ኣይኮንኩን ዝብለካ ዘለኹ፣ ክፍሊ ጸጥታ ሒዛ መርሚራ፣ ነቲ ቅኑዕ ዝኾነ ክትፈትሕ፣ ነቲ ዝጠርጠረቶ ኸኣ ንላዕለዋይ ቤት ፍርዲ ከተብጽሖ ናታ ግደ እዩ። እዚ ስለ ዘይገበረት ከኣኒ ፌል ገይራ ኢለካ። ናትካ መልሲ እንታይ ነይሩ? ዋ፣ እሞ ከምዚ ዝኣመሰለ ስጉምቲ እንተ ደኣ ወሲዳሲ፣ ካብ ምልከ ስርዓት እንታይ ዝፍለ ኣለዎ ኢልካ ትዝክራ ዲኻ እዚኣ? ያ፣ ያ፣ ዋ፣ ዋ። እዚ ናይ ምልከ ስርዓት ኣይኮነን። ሕጂ ኣነ ቻለንጅ ዝገብረካ ዘለኹ ናብዚ። ተጋድሎ ሓርነት ብግቡእ ዲሞክራሲያዊ መስርሕ ካብ ነበራ፣ ታሕታይን ላዕለዋይን ቤት ፍርዲ ዘቑመት፣ ክፍሊ ጸጥታ ናቲ ግደ ከምዚ ሕጂ ክነግረካ ዝጸናሕኩ፣ ነቶም ጥሮም ኣሲሩ ክምርምር፣ መርሚሩ ኸኣ ኣብ ላዕለዋይ ቤት ፍርዲ ከሕልፍ፣ ቤት ፍርዲ ኸኣ ናታ ስጉምቲ ክስወድ፣ እዚ እዩ ስርሑ ነይሩ። ክፍሊ ጸጥታ እዚ ክገብር ኣይተራእየን። ኣብ ክንድኡ ሓንሳብ ማእሰርትን መቕተልትን ስጉምቲ ይወስድ ነይሩ። ስለምንታይ? ኦኬ፣ ሕጂ እንታይ መሰለካ፣ እቲ ናይ ፋሉል ምንቅስቃስ፣ ካብ መሰረቱ ፖለቲካዊ እቲ ሽግር ነይሩ። ደሓር ብደረጃ ክፍሊ ጸጥታ ዝውሰድ ስጉምቲ ኣይኮነን ነይሩ። ብደረጃ ውድብ እዩ ነይሩ እቲ ጉዕዞ ናይ ፋሉል ኣከያይዳ። ከመይ ጌርካ ይእለ፣ ከመይ ጌርካ ይፍታሕ ዝብል ሕቶ ብውድብ ደረጃ እዩ ዝኸይድ ነይሩ። ማለትሲ ብፈጻሚት ሽማግለ ደረጃ እዩ እቲ ጉዳይ ዝረአ ነይሩ። ከመይ ጌርና ክንፈትሖ ዝብል ሕቶሲ ብደረጃ ፈጻሚ ሽማግለ እዩ ነይሩ። ሕጂ ንጸጥታሲ ንበይና ዝምልከታ ሕቶ ኣይኮነን ነይሩ። ሕጂ ካብዚ ብምብጋስ፣ ኣብ ዝሓለፈ እውን ኣዕሊልና ነይርና፣ እቶም ካድራት ዝነበርና ማለት እዩ፣ ኣብቲ ሰራዊትና ድዩ፣ ኣብ ህዝብና ድዩ፣ እቲ ጉዳይ ከመይ ከም ዝነበረ፣ ከመይ ጌርካ ክእለ ከም ዘለዎ ናይ ምርዳእ ሓላፍነት ነይርና ማለት እዩ። ሕጂ፣ ኩሉ ተቓሊሱ ክትብል ኣሸጋሪ እዩ፣ ግን ብዙሓት ተቓሊሶምሉ እዮም ነቲ ኩነታት ናይ ፋሉል ማለት እዩ። ሕጂ እቲ ናይ ፋሉል ኩነታት ንኣብነት ክበካ ነው፣ ኣብ ምምሕዳር ቁጽሪ 8 ሲ፣ ስዉእ ገብረብርሃን ዘርአ እዩ ነይሩ ወኪል ናይ ጸጥታ። ግን ስዉእ ገብረብርሃን ዘርአ ማለትሲ፣ ከምቶም ሆይ ዝብሉ ዝነበሩ ዋላ ሓንቲ ከምታት ኣይርእን ነይሩ። ውድቡ ኣሚኑ፣ እቲ ብደገ ዘርእየካ ማለት እዩ ኩሉ። ኣብቲ ውድቡ ኣሚኑ ሓላፍነቱ ተሰኪሙ ይኸይድ ነይሩ። ብውሽጢ እንታይ ይገብር ነይሩ፣ እንታይ ይሰርሕ ነይሩ፣ ካሊእ ሕቶ እዩ። ንኣብነት ናይ ፖለቲካ ቤት ጽሕፈት ኣብ 8፣ ድሓር መጨረሽኡ ናብ ህዝባዊ ግንባር ከይዱ ማለት እዩ። ዝነበረ ከም ወኪል ንክሰርሕ ዋላ ሓደ ዝኽልክሎ ኣይነበረን። ሕጂ ካብቲ ዘገርም ከማንሲ ክሳብ ሕጂ ከማን ታሽሙ ይገብሩኻ ኣሎ። እቲ ዘገርምሲ ጀብሃ ሓላፍነት ኣሰኪማቶም እሞ ኸኣ፣ ብዙሕ ጌጋታት ይገብሩ ከም ዘለዉ እንዳተራእየ ከሎ ክሳብ ሕጂ ሲ ከም ንሳቶም፣ በቲ ውድብ ዝተበደሉ ኮይኖም ይቐርቡ። ሕጂ እንታይ ክብለካ ዘይደ ምስለካ፣ እቲ ሕቶ እንታይ እዩ ነይሩ? እቲ ንሶም ዝብልዎ ዝነበሩ ዘይቅኑዕ ምዃኑ ኣረዲእኻ፣ እቲ ናይቲ ውድብ ጉዕዞኡ ድዩ፣ መደባቱ ድዩ፣ ቃልሱ ድዩ ቅኑዕ ምዃኑ ኣረዲእኻ፣ ኣብቲ ቦትኦም፣ በቃ ኣብቲ ውድቦም ምምላስ እዩ ነይሩ እቲ ጉዕዞ። ኣብ መጨረሻ እኮ ናዝ፣ እንድሕር ኔርካ ኮንካ እቲ ስጉምቲ ዝውሰደሉ ዝነበረ ግዜ፣ እቲ ፋሉል ንባዕሉ ሲ ካብቲ መስመር ወፂኡ። እቲ ኣንጻር እቲ ውድቡ ዝዛረቦ ዝነበረ ገለ ካብኡ ሓሊፉ ሲ ካብቲ መስመር ወፂኡ። ኣብ ውግእ ኣይሳተፍን ክብል ጀሚሩ ማለት እዩ። ከምዚ ናቱ ካልእ ዓይነት ውድብ ጉጅለ ኮይኑ ጠጠው ክብል ጀሚሩ ማለት እዩ። ድሕሪ እዚ እቲ ስጉምቲ ክውሰድ ተገዲድና ማለት እዩ በቲ ውድብ። እምበር ክሳዕ እቲ ብዓይኒ ፖለቲካዊ መንገዲ እዚ ውድብ እዚ ኣይቁኑዕን ኢሉ ዝማጎቶ ዝነበረ ንዕኡ ንምምጓቱ ድሉዋት ነርና ማለት እዩ። ዲኻ? ሕጂ እንታይ ክብል ደልየ መስለካ? እቲ ዝነበረ ሽግር ፖለቲካዊ ሽግር ነይሩ። ስለዚ ክፍሊ ጸጥታ ንበይኑ ክወስዶ ዝኽእል ስጉምቲ ኣይነበረን። በቲ ውድብ ደረጃ ዝውሰድ ስጉምቲ እዩ ነይሩ ማለት እዩ። በዚ ዓይነት እዚ ስልቲ ክፍሊ ጸጥታ ዝወስዶ ስጉምቲ ኩሉ ሲ ብመሪሕነት ዝመጽእ እምበር ባዕሉ ዝወስዶ ስጉምቲ የለን ኢኻ ትብለን ዘለኻ። እወ፣ ሕጂ እቲ ኣብ ልዕሊ ናይ ፋሉል ዝነበረ ኩነታት ሲ ብደረጃ መሪሕነት እዩ መደባት ዝወጽእ ነይሩ። ከመይ ጌርካ ተኣልዮ፣ ከመይ ጌርካ ትምክቶ ዝብል ሕቶ ብደረጃ መሪሕነት ነይሩ። ጸጥታዊ ጉዳይ ኣይኮነን ነይሩ ብቐጥታ ማለት እየ። ቀይደ በተኽ ትብል እያ ነይራ። ፋሉል ብኸመይ ተለዊጣ? መን ኣምጺዋ እዛ ፋሉል ትብል ቃል? ምክንያቱ እስካዕ ሕጂ እዞም ዲሞክራሲያውያን እዞም ፋሉል ኢልና ንጽውዖም ዘለና ሓደ ሓደ ደው ኢሎም ፋሉላት ኣይኮንናን፣ ንሕና ሕቶ ሕቶ ዲሞክራሲያዊ እዩ ነይሩ። መልኣከ ተኽለ ቅድሚ ፋሉል ምፍጣሩ ንኣድሓነ ዝፈልጦ ሰብ እዚ ቀይደ በተኽ እዩ ኢልዎ። Which in other words ፋሉል ማለት እዩ። ካበይ መጺኣ እዛ ፋሉል ቃል? ልክዕ ከምቲ መንካዕ መን ከም ዘምጽኣ ኣብ ሻዕብያ ዝዝረበሉ፣ እዛ ፋሉል ትብል ቃልስ በየን መጺኣ? ፋሉል እኮ እቲ ኣናርሺ ማለት እኮ እቲ ኣናርኪ ነው። ያ ግን መን ኣምጺእዋ? ኩልኹም ብሓባር ኣየምጻእኹማን። ኖ፣ ሰላም። እቲ ኣካያይድኦም እዩ ፋሉል ኣቢልዎ ነው። ቀይዲ በተኽ ክበሃሉ ነይሮም። እወ፣ ንከምዚ ኣመሰለ ቀይዲ ነገር። በተኽ ፋሉል ተመሳሳሊ ቅጽላት እዩ ነው። መግለጺ ነቲ ናሃቶም ምንቅስቃስ እዩ ማለት እዩ። ሕጂ ቀይዲ ስለ ዘይነበሮም፣ ከምዚ ብተጠርነፈ መንገዲ ኣብታ ዝሓለፈት ጠቒሰያ ነይረ። ኣብ ጀብሃሲ ሰፊሕ ሃገራዊ ዴሞክራሲያዊ ውድብ ብምንባሩ ዝተፈላለየ ዝምባሌታት ተሰኪሙ ክኸይድ ዝኽእል ውድብ እዩ ስለ ዝበሃል ዝነበረ፣ ኣብቲ ውሽጢ እቲ ውድብ ማለትሲ ዝተፈላለየ ፖለቲካዊ ኣረኣእያታት ክግለጽ ይከኣል እዩ። ግን ኣብቲ ናይቲ ውድብ ካብ ሃገራዊ ጉባኤ ጀሚሩ በቲ ሰውራ ባይቶ ኣቢሉ ዳሕራይ ፈጻሚት ኣካል ኣቢሉ ዝወሰኖ ውሳኔታት ተመርኪሱ ክንቀሳቐስ ኣለዎ እያ ነይራ እታ ሕቶ ነው። ሕጂ እቲ ፋሉል ዘበሎ እንታይ እዩ? እቲ ናሃቶም መግለጺ፣ እቲ ናሃቶም ምዕንዳር ኣብቲ ውድብ ቀይዲ ስለ ዘይነበሮ ፋሉል ተባሂሎም ማለት እዩ። እምበር ከምቲ ካሊእ ዓይነት ምንቅስቃሳት ንኣብነት ጠቒስና ነርና፣ ከምዚ ናይ ኣኽዋን ሙስሊሚን ወይ ናይ በዓስ ወይ ገለመታት መሳሊ ነይሩ ኢልና ጠቒስና ነርና። ንሳቶም እውን ኣብቲ ውሽጢ ተወዲቦም ብምስጢር ተዝንቀሳቐሱ ነይሮም፣ ዝቐርቦም እውን ኣይመርኸቡን ነይሮም። እንድሕር ኣብቲ ውድቦም ኣሚኖም ከይዶም ማለት እዩ። እዚኦም ግን ነቲ ናይቲ ውድብ መደባት እዮም ኣንጻሩ ተሲኦም። ሕሰቦ ማለት ካብቲ ዘገርመካ ከምዚ ቡድላት ኮይኖም ክገልጹ ይፈትዉ። ንኣብነት ኣብዚ ድሕሪ እቲ ኩሉ ኩነታት ምስ ምፍጣሩ ማለት እዩ። ግን ንሶም በደልቲ እዮም ነቲ ውድብ፣ ነቲ ውድብ በዲሎሞ እዮም። ከመይ? ከመይ ዶኒ ኣክንዲ ኣብቲ ናይቲ ውድብ መደባት ተመርኪሶም እንድሕር ኣለዎም ኮይኑ በርከታ ምሰካ እታ ሽግርና እኮ እንታይ ነይራ ምስለካ ናስ ብኣሞይ ክገልጻ ፈቲነ ነይረ። ኣብ ሰለስተ ይኸፍሉ ይመቃቅሎም ነቶም ኣብቲ ፋሉላዊ ምንቅስቃስ ዝነበሩ ሰባት ዝበልኩኻ። ሕጂ ካብቶም ሰለስተ ዝጠቐስክዎም ሓደ ኣካል ነይሩ ብህዝባዊ ሓይልታት ተላኢኹ ኣብ ውሽጥና ኮይኑ ንምፍራስና ተዓጢቑ ዝኸይድ ዝነበረ። እዚ ኣካል እዚ ዕላምኡ ንምፍራስ ውድብ ጥራሕ እዩ ነይሩ ኢኻ። ሕጂ እታ ኮታ ቅድሚ ሕጂ ተጠቒሳ ከማ ነይራ፣ ኢሳያስ ካብ መሰረቱ ኣብ 75 ማለት እዩ፣ ዓማ ከም ጨው ክትሓቂቓ ኢሉ ዝጸሓፋ መጽሓፍ ንዓኣ ኣብ ተግባር ንምውዓል እዩ ነይሩ እቲ ጉዕዞኦም ማለት እዩ። ሕጂ እዚ ኣካል እዚ ኣብቲ ውሽጢ ውድብ ማለት ነቲ ውድብ ንምፍራስ እዩ ነይሩ ጉዕዞኡ። እሞ ኣብዚ እንዲ ደኣ እሞ ክፍለ ኣቋሪጸካ ደኣ እምበር ሰመረ፣ እዚ እኮ እዩ ስራሕ ናይ ክፍሊ ጸጥታ። እንተ ደኣ ከም ስሎ ዘለኻ ዝፈልጥዎም ነይሮም ኮይኖም ነቲ ውድብ ፋሕ ከብሉ ዝግባእ ዝንቀሳቐሱ ባእታታት ነይሮም ኮይኖም ናይ ክፍሊ ጸጥታ ጉዳይ ይኸኣስሮም። ናይ ውድበ መራሕቲ ይኮነ፣ ናይ ገለ ይኮነ። ክፍሊ ጸጥታ ንሱ እዩ ስርሑ፣ ክኣስር ክምርምር። ዋይ እዚ ዝኣመሰለ ኣክሽን ዘይወሰዱ? ኦኬ፣ ሕጂ ምስለካ እቲ ሽግር፣ እቲ ዝነበረ ጭርሖ ናይ ኩሎም ሓደ ዓይነት እዩ። በቲ ከበሳዊ ትምክሕቲ ዝግለጽ ነይሩ ብምሉእ። ሕጂ ነቲ ገዲም ተጋዳላይ ከም ኣድሓርሓሪ ኣካል ወሲድካ፣ ከም ንሳቶም ገስገስቲ እሞ ነቲ ውድብ ክቕይርዎ ከም ዘለዎም፣ ሕጂ ኩሎም ሓደ ዓይነት ኣረኣእያ፣ ሓደ ዓይነት ኣገላልጻ ነይርዎም ማለት እዩ። ሕጂ መን እዩ ኣየናይ ክትፈላልዮም ከማን ጸገም ኮይኑ ማለት እዩ። ተረዲኻኒ? ሕጂ ኮታስ እቲ ሕቶ ፖለቲካዊ ስለ ዝነበረ፣ ብዓይኒ ጸጥታ ክትኣትዎ ኣጸጋሚ ነይሩ ማለት እዩ። ካብዚ ተበጊሱ ዝኾኑ ክኸውን እምበኣር መልኣከ ተኽለ ሓደ ግዜ ንዓኻ ይመስለኒ፣ ኣውራጃውነት ናይ ከበሳዊ ትምክሕትን ኣውራጃ ፍልልይን ሃይማኖታውን ትምክሕትን እንተዘየልጊስና ኤርትራ ክንዕርያ ኣይንኽእልን ኢና ዝብል ዘረባ ሲሚላር ከምዚ ተዛሪቡ ነይሩ። ካብዚ ተበጊሱ ዝኸውን ካብ ስለን ዘለኻ እቲ ከበሳዊ ትምክሕቲ? እወ፣ ብሩህ እኮ እዩ። እንታይ ምስለካ፣ ንኣብነት፣ ኢሳያስ ካብ ተጋድሎ ሓርነት ኤርትራ ክፍለ ከሎ እዚኣ እታ መግለጺቱ ነይራ። ከምዚ ገይሮምና ኣስላም ኢሉ። ተረዲኻኒ? ሰልፊ ናጽነት ክትቀውም ከላ ዘረብኦም ኣነ ኸኣ ስለ ዝነበርኩ፣ ስለ ዝሰማዕክዎም ብእዝነይ፣ እዘን ኣስላም ነይሩ መግለጺኦም። ተረዲኻኒ? ኣብ ተጋድሎ ሓርነት ኤርትራ ዋላ እዘን ኣስላም ኣይበሉ እምበሪ፣ ኮታ ብሩህ እዩ ነይሩ እቲ ኩነታት ንለባም ኣምተሉ ንዓሻ ደርጓሓሉ ዝዓይነቱ ኮይኑ፣ ኮታስ እቲ ገዲም ተጋዳላይ ኣጋጣሚ ኩሉ፣ ካብቲ ናይ ሃይማኖት ምስልምና መብዛሕትኡ ኮታስ 90 ገለን ካብ ሚእቲ ሲ ካብኡ እዩ ነይሩ ማለት እዩ። እቲ ሓድሽ ዝመጸ ኸኣ ናይ ከበሳ ኮይኑ፣ እታ ናይ ሃይማኖት ሕቶ እሳ ነይራ ማለት እዩ። ሕጂ ኩሉ እቲ መልክዕ ናይ ምግጫውሲ፣ ከምቲ ስዉእ መልኣከ ዝገለጾ መልክዕ ሒዙ ማለት እዩ። ሕጂ እዚ ከኣኒ፣ ከምቲ ኣቐዲመ ዝበልኩኻ ኣብቲ ውሽጥና ማለት እንታይ ከመይ ጌርካ ክተብሎም ኢኻ ማለት እዩ። ነቲ እንታይ ኢኻ ክትብል ትኽእል ትብሎ ዘለኹም ጌጋ እዩ። እዚ ሲ ንጀብሃ ጥራሕ ዘይኮነስ ንኤርትራ ከማንሲ ክሓቑፋ ኣይክእልን እዩ ኢልካ ክትቃለስ ትኽእል ማለት እዩ። ኣብ መጨረሻ እውን እኮ ርኢኻ ንኣብነት ኣብ በዓል 9 ሲ፣ እቶም ከምኡ ዓይነት መግለጽን መርገጽን ዝነበሮም ሰባት ሲ ብጣዕሚ ውሑዳት ኮይኖም ስለ ዝተረፉ ሓፊሮም ዋላ ሓንቲ ነገር ክገብሩ ይከኣሉን ማለት እዩ። ኣብ ካሊእ እንደገና ክቕጽል ከሎ ኣብ በዓል 9 መዕርፉ ሒዙ ነይሩ ማለት እዩ። ሕጂ እታ ዝሓሸት መንገዲ እንታይ ነይራ ማለት እዩ? ምምካቱ ዘይቅኑዕ ምዃኑ፣ ኤርትራ መታሕትን ከበሳን ክርስትያንን ኣስላማይን ዝኣኻኸበት ሃገር ምዃና፣ እዚኦም ከኣኒ በቲ ዓቕሞም ብሓባር ኮይኖም ክቃለሱ ከም ዘለዎም፣ እቲ ሓደ ነቲ ሓደ ከይጎነጸ ክትርድእ ናይ ግድን ነይሩ ሽዑ። ብዝሒ ነይርኩም ዶ ንኸተረድኡ ንኹሉ ንስኻትኩም? ሓይሊ ነይርኩም ዶ? ብዙሕ ህዝቢ ነይርኩም ዶ? ንፈቐድኡ ፋሕ ኢሎም ዘለዉ ንኸተረድኡ? መቸም እንታይ ምስለካ፣ እቲ ውድብ ብዙሓት ካድራት ኣፍርዩ እዩ። ብዙሓት ካድራት እውን ተንቀሳቒሶም እዮም። ሕሰቦ ኖ፣ ኣብ ቁሩብ ዝተሃሰየ ቦታታት እንተልዩ ደንከል ማለት እዩ። ኣብ 8 ቁርተይ ሽግር ነይሩ። ኣብ በዓል ቁፅሪ 4 5 እውን ሽግራት ነይሩ ማለት እዩ። ብጋሽ እውን ቁሩብ ሽግራት ነይሩ። ግን ምስቲ ካብ 75 76 ዝነበረ ኩነታት ኣወዳዲርካ ኣብቲ 77 ፍርቅታት ምስ ክትኣቱ ከለኻ እቲ ካድር ዝተቓለሶ ቃልሲ ነቲ ነገር ንምዕራይ ቀሊል ኣይነበረን። ሕጂ ሲ ንዳሕራይ ዝቐጸለሉ እቲ ኩነታት መሊሹ ደኣ ጸገም ኮይኑ እምበር ኣብታ እዋን እቲኣ ሲ እቲ ካድር ሲ ተቓሊሱ እዩ ኖ። ውድብ ከዓ እቶም ካድራት ደፍረዮም ከዓ ነዚ እዩ ነይሩ እቲ ቃልሲ ማለት እዩ። ኦኬ። ወል፣ ብዙሕ እዩ ዘሎ። ሕጂ ግን መልኣከ ተኽለ ካብ ኣልዓልና ነው እንዲና ንዛረብ ዘለና። ምስኡ ተተሓሒዙ ዝኸይድ ስለ ዝኾነ ኩሉ ነገር ማለት እዩ። ብኣምሆይ ብቴሌፎን ኣዘንትየልካ ነይረ፣ እታ ዘዘንተኹልካ ታሪክ ግን ጌጋ እያ ነይራ። ናይ ደብረ ቢዘን ዝበልኩኻ። ኦኬ፣ እዋ፣ እዋ፣ ኦኬ። እታ ናይ ደብረ ቢዘን ናይ ቀደም ዝተገብረ ሱሳታት እዩ ዝነግረኒ ነይሩ እቲ ወዲ። ያ፣ ኦኬ። እቲ ወዲ ክፍሊ ጸጥታ እዩ ተመዲቡ። ብ74 ወርሒ 6 እዩ ንሜዳ ኣትዩ። ኔቪ ነይሩ፣ ኣብ ዓዲ ኣሜሪካ ትሬን ዝኾነ እዩ። 4 ዓመት ከክልተ ዓመት ተፈላለዩ ዝተማህረ ሰብ እዩ ነይሩ። ምስ መጹ፣ ልክዕ ከምዛ ሕጂ ንስኻ ክትብላ ዝጸናሕካ፣ ዓማ ሓራዲት እያ፣ ዓማ ቀታሊት እያ ዝብል ኣብ ሓንጎሉ ኣሎ። ምኽንያቱ እቶም ናይ ኤንኤስኤ ዝበሃሉ ኣብ ዓዲ ኣሜሪካ እዮም ለዊጦሞ ንዕኡ። ሜዳ ክኸይድ ምስ ተበገሰ ኢትዮጵያ ክትሕዞ ምስ ጀመረት፣ ኣጋጣሚ ጀብሃ ምስ ረኸበቶ፣ መን ኢኹም ጀብሃ? ዋእ፣ እሞ ንሕና ሕልፉና፣ ንሕና ምስዞም ቀነንቲ፣ ሓረድትን ቀተልትን ዓማ ኣይንጋደል ኢና ኢልዎ። ኣፍ ንኣፉ ከማ ኢሉ። ኣስሒቖሞ፣ እሞ ተታሒዙ እሞ ኣለዉ ኢልካ ኢኻ፣ ንሕና ኸዓ፣ ቀናን መትከል ንብሎም ንዓቶም፣ ንሶም ከም ዝብሉና፣ ዋእ፣ ክንከይድ ኢና እንተ ደኣ ኢልኩምሲ፣ ኣብዛ ጥቓና እዮም ዘለዉ፣ ሕጂ ዕረፉ። ምግቢ ክንበኩም፣ ደቅሱ፣ ጽባሕ ንግሆ ንሰደኩም። እዚ ባዕሉ ዝብለን ምሳይ እዩ ዘሎ፣ ኣብዚ ዓዲ ሰብ ዝዛረቦ ዘለኹ ዝብለካ ዘለኹ ኣነ። ኣስመላሽ ወዲ ፍስሃ እበሃል። ናይ ቁጽሪ 7 ናይ ጸጥታ እዩ ነይሩ። ሓላፍነቱ ዝኾነ ይኹን ጸብጻብ ዝግበር ናብ መልኣከ እዩ ዝቐርብ። ባዕሉ ዝወስዶ ስጉምቲ ኣይነበረን። ኤኒወይ፣ ንጽባሒቱ ሕሩይ ረኺብዎም እሞ፣ ትኸዱ ተኾይንኩምሲ ከነሳግረኩም ይብሎም ኣለዉ። ኖ፣ ንሕና ክንጸንዕ ኢና ኢሎም። ሓንጎሉ ይብል ነይሩ፣ እንታይ እያ እዚኦም በቲ ቀተል ትብሉና፣ በዚ ከኣ እዚኣ ንዑ ብልዑ፣ ንዑ ደቅሱ ብሉና፣ ከመይ እዩ እዚ ጉዳይ እዚ ተጨኒቑ። እሞ እምበኣር እንድሕር ክትጸንሑ ኮንኩም ተባሂሎም ክፍሊ ታዕሊም ከይዱ ኣብቲ ናይ ኮማንዶ ነቶም ደቂ ዒራቕ እዩ ተማሂሮም። ዝክር ተኾይንካ ምናልባት ካብዚኦም በዓል ወዲ ኢማም ዝበሃሉ ኣርባዕተ ሓሙሽተ ኔቪ ነይሮም ኣብ መሪሕነት ዝኣተዉ። ንሱ ግን ሰንሒት ሰምሃር ቁጽሪ 7፣ ኣሚን፣ ያ፣ ቁጽሪ 7 ድያ ሰምሃር? እዋ፣ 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 7። ቁጽሪ 7 ሰምሃር ናይ ክፍሊ ጸጥታ፣ ንሱ ባጽዕ ስለ ዝነበረ፣ ባጽዕ ኣጸቢቑ ስለ ዝፈልጥ ናብኡ ሰድዎ። እግሪ መንገዱ እንዳኸደ ከሎ፣ እዛ ናይ ደብረ ቢዘን ታሪኽ ብኸም ኢላ ትመጾ፣ ስለምንታይ ይፈልጣን ከም ዘይነበረ ይፈልጥ። ንሕና ብቆልዑትና እቶም ናይ ደብረ ቢዛን ተቐቲሎምሲ፣ ቀቲሎም፣ ሸውዓተ ፈለስቲ ቀቲሎምሲ ኣብ ዕዳጋ ሓሙስ ከም ዝሰቐልዎም እፈልጥ እየ። መን ተታሒዙ፣ ክንደይ ተታሒዞም፣ ክንደይ ተሪፎም ግን ዝፈልጦ ጉዳይ ኣይነበረንን። እቶም ዓዲ ኣብቲ ትሕቲ ደብረ ቢዘን ዘለዉ፣ ንሕና ተሸጊርና ከም ዝኣመሰሉ ሰባት፣ ብብረት መጺኦም ንብረትናን ገዛውትናን እንዳቃጸሉ፣ ከብትና እንዳወሰዱ፣ ዝዘርኣናዮ እንዳቃጸሉ መከራ ኣብሊዖምና። እዚኦም ቅድሚ ሕጂ እውን ንከም ዝኣመሰለ ፈለስቲ ቀቲሎም ነይሮም እዮም ኣብ ደብረ ቢዘን ይብልዎ። ወዲ ሃው እንዳበለ ደብረ ቢዘን ዝድይብ። ኣብ ደብረ ቢዘን ደይቡ ምስ ሓተተ ኤግዛክትሊ ነጊሮሞ። ግን ናይ ቅድም ታሪኽ እዮም ዝነግርዎ ዘለዉ። ወሪዱ ኣብ ታሕቲ ነቶም ከምኡ ጥርጠሩ ሰባት ሒዝዎም። ነዚኦም ኣሲሩ እንተረኣዮም መዓት ካላሽን ዘለዎም፣ ብሻዕብያ ይኹን ብጀብሃ ይኹን ሳፕላይ ይገብሩ መከላኸሊ ተባሂሉ። ነዚኦም ኣሲሩ ናብ መልኣከ ሰዶም ማለት ጸብጻብ ሂቡ። መልኣከ ንዕኦም ፈቲሑ ንዕኡ ጸዊዕዎ። ስለምንታይ ብናይ መን ትእዛዝ ኣሲርካ ዝብል ስጉምቲ ኣብ ልዕሊኡ ወሲዱ። ኣለኻ ዶ ምሳይ? እወ፣ ሰማዕካ ኣለኹ። ስለዚ ከምዚ ዝኣመሰለ ነገራት እውን መልኣከ ብኢዱ ዝወስዱ ነገራት ብዙሕ ነገር ነይሩ እዩ። እቲ ወዲ ደፋር እዩ፣ ብዙሕ ምስ እቲ ታሪኽ እዩ፣ ብዙሓት ኣሲሩ ይሰድድ ነይሩ። ነዚ ከምዚ ኸዓ ዋላ ሕድራይ ፍስሃ እውን ጅግና ተጋዳላይ ፈዳይን ካብ ውሽጢ ኤርትራ፣ ካብ ማእከል ኣስመራ ኣሲሮም፣ ጠርጢሮም፣ ጽሑፍ ኣቕሪቦም ዝሰድሎም ነበሩ ጸብጻብ። ገና ንገና ሽዑ እንዳፈትሑ መከራ ኣብልዑና ነይሮም እዮም፣ ፈትሕዎም ነይሮም እዮም ዝብል ነይሩ። እዚ ካብ ምንታይ ተበጊሱ ከም ዝኾነ ኣይፈልጥን፣ ግን መልኣከ ብኢድ ወገኑሲ ይፈትሕን ይኣስርን ከም ነበረ እየ ዝገልጸልካ ዘለኹ፣ ከሕጽረልካ መታን ማለት እየ። እዋ። ኣብ ጽሑፍካ ኣብ ሓደ ግዜ እዋን ጴጥሮስ ሰለሙን ብሬድዮ ምስ መልኣከ ክዘራረብ ሓቲቱኒ፣ ሓቲቱ ነይሩ ትብል። መልኣከ ተኸለ ግን ነጺግዎ። ምኽንያት መጸጊኡ ገለ ኣዕሊሉካ ዶ? ኣብኡ ኮፍቲ ጽሑፍ እውን ጠቒሰ ነው ማለት እዩ። እቲ ውድብ ናይ ህዝባዊ ግንባር ማለት እዩ ነው። ብዓይኒ ናይ ከበሳዊ ውድብ ስለ ዝገልጾ፣ ስለ ዝሪኦ፣ እታ ዝበልኩኻ ናይ እታ ዝጸሓፍኩዋ ኣብቲ ግዜ ኮረኮን እንዳኣተናሉ ማለት እዩ። ሕጂ እቲ ናይ ወዲ ሰሎሙን ክራኸብ ምስ መልኣከ ናይ ምፍታን እንታይ ክኸውን ዝኽእል በቲ ግምትና ማለት እዩ። ካላስ እዚ ውድብ ተወዲኡ ሕጂ ናባና ገጽኩም ኣብሉ ዝዓይነቱ እዩ ክኸውን ዝኽእል ዝብል ግምት። ኣሳምፕሽን እዩ ገይሩ። እወ፣ ከምኡ ኢና ገሚትና። ብሓንሳብ ኢና እኮ ዘለና። ኣነ ንሱሲ፣ እታ ክራኸቦ ክፍትን ከሎ ኣነ ኣጋጣሚ ኮረኮን ከይደ ጸኒሐ ማለት እዩ። ምኽንያቱ ኣብቲ ጽሕፍቲ ግን ክንበጽሖ እንዲና፣ እቲ ናይ ኮረኮን ኩነታት፣ ኮረኮን ቅድሚ ምእታዉ ስዉእ መልኣከ ሓደ ሓሙሽተ መዓልቲ ኣብ ደገ ነይሩ ማለት እዩ። ኦኬ። ኣብ ውሽጢ ኤርትራ ማለት እዩ፣ ብኻልእ ኣዘራርባ። ሕጂ ኣነ ብሓንሳብ ነርና ምስ ስዉእ መልኣከ፣ እቲ ኩነታት ናይ ኮረኮን ክርኢ ኢለ ከይደ ማለት እዩ። ንዕኡ ሪኤ ምስ ተመለስኩ፣ ክሳብ ኣነ በጺሐ ድመጽእ እታ ነገር ተጋጥም ማለት እዩ፣ የዕለኒ ማለት እዩ። ከምዚ ኢላ ወዲ ሰሎሙን ክትረኽበኒ ፈቲና፣ ግን ዘራኽብ ምኽንያት የብልናን ኢልያ። እቲ ገና ኣይተረድኣን ማለት እዩ፣ እንታይ ዓይነት ኣረኣእያ ከም ዘለና ኣብቲ ውድቦም ሲ ኣይተረድኣን ማለት እዩ ኢሉ የዕለኒ። ካላስ ካብኡ ከምኡ ኢልና ንቕጽል ማለት እዩ እቲ ኩነታት። ሕጂ እቲ ሚዛንና እንታይ ነይሩ? ምናልባሽ እዚ ውድብ ፋሕ ኢሉ እሞ፣ ናባና ገጽኩም ኣብሉ ዝዓይነቱ መልእኽቲ ዝኸውን ከመሓላልፍ ደልዩ ገብታ ገለ ኢልና ገሚትና ማለት እዩ። ፖሲብል እዩ፣ ክኸውን ዝኽእል ነገር ግምት እዩ። እወ፣ ክኸውን ይኽእል እዩ፣ ስለ ዋላ ሓንቲ፣ እወ። ኣብ ጽሑፍካ ከም ዝረኣኽዎ፣ ጅግና ፈዳይን ስዉእ ኣብርሃም ተኽለ ሓደ ግዜ ንባርካ ክወስድዎ ዝመጹ ተጋደልቲ ስለ ዝነጸጎም፣ መልኣከ ደሓን ግደፍዎ፣ ኣነ ባዕለይ ስጉምቲ ክወስድ እየ ኢልዎም። እታ ኣብ ልዕሊ ኣብርሃም ተኽለ ክወስድ እየ ዝበላ ስጉምቲ ኣፍልጦ ኣለካ ዶ? እንታይ ዓይነት ስጉምቲ ከም ዝወሰደ? ኣብኡ ገሊጸ እየ፣ እንታይ ምስለካ፣ ሽዑ ምስቲ ናይ ፋሉል ኩነታት እዩ፣ ኖ? ስዉእ ኣብርሃም ተኽለ፣ እታ ናይ ፋሉል ኩነታት፣ ማለትሲ፣ ዋላ 100 ካብ 100 ኢዱ ኣይእትወሉ እምበር፣ ኣብኡ ተደናጋጻይ ዓይነት ኮይኑ ነይሩ። ተረዲኻኒ? ሕጂ ንባርካ ንኽወርድ ትእዛዝ ዝወሃቦ ማለት እዩ። ሕጂ ነቶም ተጋደልቲ ድመጽዎ ንኸውርድዎ ንባርካ ይኣብዮም። ስዉእ መልኣከ ኣብዩና ምስ በልዎ፣ ከይዱ ባዕሉ ትወርድ ብሎ ማለት እዩ። ግን ሰምዖ ማለት እዩ። ስዉእ ኣብርሃም ደሓን እቶ፣ በስ ኣነ ብኻሊእ ጸኒሐ መጽየ ንራኸብ ምስ ስዉእ መልኣከ ሽዓ፣ ሕጂ ከምዚ ከምዚ እንዲጋጢሙኒ ይብለኒ ማለት እዩ። ኣብርሃም ኣብዩና፣ ኣብይዎም ሲ ንዑ ከይደ ከውርዶ ውረድ ክብሎ ከይደ ይብል ማለት እዩ። ስለዚ እታ ስጉምቲ ዝወሰዳ ንዓ ኺድ ኣብ ልብኻ ተመለስ እዩ ዝብሎ፣ ኣብርሃም ከኣ ሰሚዕዎ ከይዱ ማለት እዩ። እወ፣ ግን ኣብቲ ውሽጢ ሓይሊ ነይርዎ ክኸውን ኣይክእልን። ኣብኣ ኣይነበርኩን። ምስኡ ሲ እንታይ ከመይ ገይሩ የዕጊብዎ ወይ የእሚንዎ ንስዉእ ኣብርሃም ተኽለ እዚኣ ክብለካ ኣይክእልን እየ። ኦኬ። ኣብ 76 ምስታ ብሓርበኛ ሓሙስ ዝባይ እትምራሕ በጠሎኒ ንትግራይ ሰጊረ ነይረ ትብል ኣብታ ጽሑፍካ። እስከ ቁሩብ ብዛዕባ እዛ ንትግራይ ንምስጋር፣ ሓደ በጠሎኒ ዝኣክል ሒዝኩም ሰገርኩም ኩነታት እንታይ እዩ ውጽኢቱ ከመይ ነይሩ? እታ በጠሎኒ 361 ናይ ሓሙስ ዝቡይ ዝመርሓ ዝነበረት፣ እቲ ዕላማ እንታይ ነይሩ ምስለካ፣ ምስ ናይ ትግራይ ተጋደልቲ ኮይና ንሽረ ንምውቃዕ እዩ ነይሩ። ኣብ ሽረ ምውቃዕ እኳ ጥራሕ ዘይኮነስ ንብረት ነይሩ ናይ ደርጊ፣ ናይ ብረት መሳሊ ከምሳል ገለ መለ ንዑታት ታሽሙ ንምውሳድ ነይሩ እቲ መደባት። ሕጂ ብሓንሳብ ንኸይድ፣ ግን ኣብኡ ምስ በጻሕና፣ ኣብ ሽረ እኳ ዘይኮነስ ኣብቲ በዓል ዓዲ ኣውዓላ ገታት ምስ በጻሕና፣ እቲ ኩነታት ተቐያይሩ ይጸንሕ ማለት እዩ። ኣይጠዓመን፣ እቲ ንሽረ ናይ ምእታው መደባትና ኣይጠዓመን። ኣይጠዓመን። ኣብኡ ምስቶም ገባር ኣኼባ ንገብር። ዘሐጉሰካ ከማን ሓሙስ ዝቡይ ሽዑ ኣኼባ ገይርሎም ነቶም ገባር ዝብለካ። ሕጂ ኣብኡ ዝነበረ ኩነታት ማለትሲ እቲ ኤርትራዊ ኣብኡ ዝነብር፣ ዋላ ምስቶም ናይ ትግራይ ተቐማጦ፣ ደሓን ናይ ምርዳእ ኩነታት ነይሩ። ሽዑ ብፍላይ ተጋድሎ ሓንቲ ኤርትራ ሲ ነቲ ናይ ትግራይ ህዝቢ ታሽሙ ከምዚ ተተኣማምኖ ነይራ ማለት እዩ ኣብ ልዕሊ ናይ ደርጊ ይኹን ገለ። ምክንያቱ እቲ ናይ ትግራይ ምንቅስቃስ ክሳዕ ክንድቲ ሓይሊ ነበሩ ናብቲ ሰዓት። ሕጂ ግን እዛ ናይ በዓል ባድመ ኩነታት ገለ መለ እቶም ኤርትራውያን ኣብኡ ዝቕመጡ ክሳብ ገዛ ሊሎ ዋላ ምላሽ ገለ ዝበሃል ቦታ መቸም ናይ እንዳሊሎ ዝብሎ ክሳዕ ኣብኡ ንበፅሕ ኢና መሬትና እዩ ይብሉና ማለት። ኣነ ዝከረኒ እቶም ገባር ናይ ተቐማጦ ናይቲ ከባቢ ማለት እዩ። ሕጂ ሽዑ ቁርትለይሲ ነይሩ እዩ እቲ ገድልና ሓያል ስለ ዝኾነ ሕጂ እቲ ዘድልየና ኩሉ ክንበፅሖ ኢና ዝብል ኣረኣእያታት ናይቶም ኤርትራውያን። እቶም ናይ ትግራይ እቲ ስምዒቶም ዋላ ጸቒጦሞ ነይሮም ክኾኑ ክእሉ፣ ሽዑ ግን ብሓፂሩስ ምስ ኤርትራ ምስ ትግራይ ብሓንሳብ ኮንካ ንደርጊ ናይ ምድኻምን ናይ ምውዳቕን ዝብል መንፈስ እዮም ኣሪኦምና ማለት እዩ። ሽዑ ሕጂ እቲ ኣብቲ ግዜ እቲ ዝነበረ ኩነታት ናይቲ ከባቢ በዓል ዓዲ ወዓላታት ገለ መለ ንዑታት ታሽሙ እንድዩ። ግን ብጠቐስኳ እታ ቀንዲ ምስ ሓምድ ዝቡይ ናይ ቀረባ እንታይ ባህላት ነይሩና ማለት እዩ። ሕጂ ብዛዕባ እተቐስኳ ኣብቲ ናይ ስውእ ወልደራዊት ዝፀሓፍ ኩሉ ግዜ ኣድንቆት ናይ በዓል ሓምድ ዝቡይ ኣብ ልዕሊ ወልደራዊት ንምግላፅ እያ ነይራ እታ ምኽንያት። ምኽንያቱ ሽዑኡ እቲ ናይ ፋሉል ኩነታት እንዳሃድአ ዝኸደሉ ዝነበረ እዩ ኣብ 9። ሕጂ ሓምድ ዝቡይ ይብለኒ ማለት እዩ። ከም በዓል ወልደራዊት ዝመስሉ ሓደ ኣርባዕተ ኣብ ተጋድሎ ሓንከታ እንተዝነብሩናሲ ውድብናስ ኣበየናይ ደረጃ መሃለወ ይመስለካ? ካብቲ ነቲ ናይ ፋሉል ኩነታት ንምዕጋት ወይ ከዓ ካብቲ ሽግር ንምእላይ እነጥፍኦ ኩሉ ሓይልታትናሲ ኣብ ልዕሊ ጸላኢ እንገብሮ ቃልሲ መሓየለ ነይሩ። ካብ ዝብል ተበጊሱ እዩ ንዓይ ዝዕለኒ ዘሎ ማለት እዩ። ሕጂ ሓምድ ዝቡይ ክገርመካ ካብቶም ገዳይም ተጋደልትና ኮይኑ ብጅግንነቱ መቸም ኣብታ 9 ዝነበሩ ተጋደልቲ በዓቶም ክምስክሩሉ ይኽእሉ እዮም። ኩሉ ጠዋዕዋዕ ኢሉ ብጣየይቲ ገለ ገለ ጅግና እዩ ብሓቂ ብሓፂር ዝተወዲ። ሕጂ ክዕለኒ ከሎ ሓምድ ዝቡይ ብዛዕባ ናይ ኢሳያስ ኣፈወርቂ ማለት እዩ። ኣብ ሓንቲ ክፍሊ ነይሮም፣ ኣብታ ሓምሸይቲ ክፍሊ ማለት እዩ። ሕጂ ይብለኒ ቅድም ኣብ ራብዓይቲ ክፍሊ ነይሩ ሓምድ ዝቡይ፣ ግን ድሓር ተራኺቦም ነይሮም ኣብቲ እታ ሓምሸይቲ ክፍሊ። እዚ መን ኢኻ ትብሎ፣ ዓብደላ ኢድሪስ ናይ ወታደራዊ ፅሕፈት ሓላፊ ነይሩ ማለት እዩ። እታ ሓምሸይቲ ክፍሊ። እታ ሓምሸይቲ ክፍሊ ንኸበሳ እያ ትውክል ማለት ናይ ክርስትያን ነው። ኢሳያስ ከዓ ከምዚ ዋና ፀሓፊ ኮይኑ ኣብኡ ነይሩ ማለት እዩ። ሕጂ በዓል ሓምድ ዝቡይ ኣብኡ ነይሮም ማለት እዩ። ሕጂ ሓምድ ዝቡይ ክዕለኒ ከሎ ብዛዕባ ኢሳያስ ገለ መለ ማለት ሲ ኢሳያስ ዋላ ሓንቲ ነገር ኣይዛረብን ነይሩ ይብሎ ነው ኣብቲ ክፍልታት ከለዎ ማለት እዩ። ሕጂ ከምዚ ኢሉ መራሒ ኮይኑስ እሞ እንተጋድሎ ሓንቲ ኤርትራ ኣብ ሽግር ዘውድቕ ሰብ ኮይኑ ክሪኦ ከለኹ ብጣዕሚ ይገርመኒ፣ ይገርታ ገለ መለ ኢሉ ይዕለኒ ነይሩ ማለት እዩ። ሕጂ እዚታት እዩ ነይሩ እቲ ናይ በዓል ጉዕዞ ናይ በዓል ትግራይ ገታ ገለ መለ ዝጥቀሰኒ ማለት እዩ በዓል ሓሙስ። ስለዚ ክሳራን መኽሰብን ኣይነበሮም፣ ብዘይካ እቲ ንስኻትኩም ከድኩም ነቲ ኩነታት ተቃይሩ እዋ፣ ኣብ ውግእ ጸኒዕኩም ኣይኣተናን። ኣብ ውግእ ከይኣተኹም ብሰላም ተመሊስኩም ማለት እዩ። ያ። እታ ሓንቲ ሰዓት ግዜኻ ተኣክል ኣላ። ንእሽተይ ብዛዕባ ኤልፓ ክሓተካ ደልየ ነይረ፣ እዞም ሌበር ፓርቲ። እዋ። ስለምንታይ እዩ ብምስጢር ዝተሓዝ ነይሩ? ሓደ ኣባል ናይ ተጋድሎ ሓርነት ኤርትራ ብኸመይ ዓይነት መንገዲ እዩ ኣባል ናይታ ኤልፓ ዝኸውን? እቲ ብምስጢር መትሓዚኡ ጠቃቂሰ ነይረ መሰለኒ ብኣምሀይ ከማን። እንታይ መሰለካ፣ ተጋድሎ ሓንቲ ኤርትራ ሲ ግንባር እዩ፣ ኖ? ሕጂ ሃገራዊ ዲሞክራሲያዊ ግንባር ኮይኑስ መዓት ዝምባልታት ተሰኪሙ ዝኸይድ እዩ። ከምቲ ኣብቲ ዝሓለፈ ግዜ ዝጠቀስክዎ ከዓ ኩሉ ኣብቲ ናይ ናጽነት ሃገር ጥቕሚ ዘለዎ ኤርትራዊ ግደ ኣለዎ ዝብል እምነት ኣሎ ማለት እዩ። ብጉባኤ ደረጃ ዝተሓንፀፀ መደባት እዩ። ሕጂ እዚ እንዳሃለዎ ከሎ ኣብ ሓደ፣ ሕጂ እቲ ፓርቲ ክበሃል ከሎ ከም ግቡእ ሲ ኣብ ሓደ ጠማምታ ኣሚኑ ዝኸይድ ማለት እዩ፣ ብካልእ ኣዘራርባ ነው። ሕጂ ምስቲ ሃገራዊ ዲሞክራሲያዊ ግንባር ዝብል መግለጺ ክጋጮ እዩ። ስለ ዝኾነ ከዓ እዩ እቲ ፓርቲ ምስጢራዊ ነይሩ ማለት እዩ። እሞ ብኸመይ ግን እንጂ ኣነ ከም ተጋዳላይ መጠንስ ከመይ ገይረ ናታ ኣባል ክኸውን ዝኽእል? ብምስጢር። እሞ እታ ኮድ እንታይ እያ? ብኸመይ እያ ብምስጢር ደኣ? እሞ እንድሕር ምስጢር ኮይኑ እኮ ምስጢር እዩ። ወይ ንስኻ ንዓይ ትኣምነኒ ማለት እዩ፣ ኣነ ኸዓ ነቲ ዝኣምኖ ከም እንዳበለ ኸይድ ማለት ድዩ? እንታይ መሰለካ፣ እዚ ናይ ፓርትታት ኣብ ውሽጢ ዝግበር ጉዕዞና፣ እቶም መራሕቲ ናይቲ ፓርትታት ዝበሃሉ፣ እቶም ኣባላት ኣለዉ፣ ይዕዘቡ ንሰባት ማለት እዩ። ኣብቲ ውሽጢ ትዕዘብ ማለት እዩ። ሕጂ ንስኻ ባዕልኻ ትሕጸዮ ንሓደ እዝስ ብቕዓት ኣለዎ ኣባል ናይቲ ፓርቲ ክኸውን ኢልካ ትመዝን። ምስ መዘንካ ምስ ብጾትካ ትዕለሉ ማለት እዩ። ሕጂ እንድሕር እንዳተሰማምዕሉ ከይዶም ክትቀርቦ ትፍትን ነቲ ሰብ፣ ደሓር ኣብ ሓደ እዋን እቲ ፓርቲ ከም ዘሎ ትሕብሮ ማለት እዩ። ኣባል ክኸውን ፍቓደኛ ድዩ ኣይፍቓደኛን ክትሓቶ ኢኻ ማለት እዩ። መብዛሕትኡ ግዜ እምቢ ዝብል የለን ማለት እዩ። ኣረስ ነዚ ከምዚ ጌርካ ብምስጢር ምሓዝ፣ ብምስጢር ሰብ ምእካብ፣ ዕላማ ናይታ ኤልፓ እንታይ እዩ ነይሩ? ዕላማኣ እንታይ እዩ? እቲ ፓርቲ? እወ። ሕጂ እቲ ፓርቲ ከምቲ ሽሙ ዝገልጾ ሌበር ፓርቲ ኣብቲ ሰዓት ሲ ገስጋሲ ሓይሊ ማለት እዩ፣ ኖ? ሕጂ እቲ ውድብ ሃገራዊ ዲሞክራሲያዊ ውድብ ኢልና፣ ሕጂ ኩሎም እቶም ኣብ ናይ ሃገር ናጽነት ጥቕሚ ዘለዎም ክቃለሱሉ ይኽእሉ እዮም ኢልና። ሕጂ ድሑር ዝምባልታት ክህሉ ይኽእል፣ ኮታስ ኩሉ እቲ ኣብቲ ናይ ሃገር ጥቕሚ ዘለዎ እንድሕር ክሳተፍ ኮይኑ ሲ፣ ኩሉስ ሓደ ዓይነት ኣረኣእያ፣ ሓደ ዓይነት ኣካይዳ ኣለዎ ማለት ኣይኮነን። ሕጂ ኣብ ውሽጢ እቲ ገስጋሲ ፓርቲ ነቲ ግንባር ኣብቲ ናቱ ኣረኣእያ ተመርኪሱ ከም ዝኸይድ ንክገብሮ እዩ ዝቃለስ ማለት እዩ እቲ ፓርቲ። ሕጂ እዚኣ እታ ዓላማኣ ማለት እዩ፣ ኖ? ሕጂ ካልኦት ንኸይህልዉ እንተሃልዮም ከዓኒ ኣብቲ ኮታስ ኣብቲ ስልጣን ናይቲ ውድብ ወሳኒ ግደ ንኸይህልዎም ይጥንቀቕ ማለት እዩ እቲ ፓርቲ ኣብቲ ውሽጢ ዲኻ። ኦኬ። ሕጂ እኮ እንድሕር ኣስተውዒልካ ኣብቲ ተጋድሎ ሓርነት ኤርትራ ዋላ ናይ ኣባላት ናይ ፋሉል ሲ ኣብቲ ናይ ብደረጃ ናይ ክፍሊ ምምሕዳር ወከልቲ ናይ ጸጥታ፣ ናይ ፖለቲካ ቤት ጽሕፈት ከምታት ነይሮም እዮም፣ ኖ? ግን እቲ ፓርቲ ይፈልጦም እዩ። እቲ ናሃቶም ግደ ይሕልዎ ማለት እዩ። ከመይ፣ ኣብ እንታይ ከብሉ ይኽእሉ፣ እንታይ ገለ መለ ይሕሉ ማለት እዩ። እሞ ደኣ እዚ ኣብ ውሽጢ ውድበ ካልእ ውድበ ምፍጣር ዘይመስለን? ንምሳሌ ኣብ ሻዕብያ ሰለስተ ሻዕብያ እዮም ነይሮም። እዛ ሕጂ ሓንቲ ንብላ ዘለና ናይ ዑባላውያን ገለ ኣይኮንኩን ዝዛረበካ ዘለኹ። ኣብ ውሽጢ ሻዕብያ ኣኼባ ክግበር ከሎ እቶም መሪሕነት ክመርሑ ዝኽእሉ ንበይኖም፣ እቶም ካድራትን ገለመለን ንበይኖም፣ እቲ ሓማር ሓፋሽ ከማን ከኣ ንበይኑ። እቲ እንታይ ይዛረብ እንታይ ይገብር ኣይፈልጥን እዩ ነይሩ። Which is exactly the same thing ከኣ ሕጂ ትብሎ ዘለኻ ማሕበር ኤልፓ ውድቢ ኣብ ውሽጢ ምፍጣር፣ ኣብ ውሽጢ ውድቢ ምፍጣር ኮይኑ ይረኣየኒ። ከመይ ትርእዮ? ተመሳሳሊ እዩ። ከም ትብሎ ዘለኻ እቲ ብወገን ህዝባዊ ግንባር ከምቲ ዝገልጽዎ ማለት እዩ። ክትሰምዖ ከለኻ ተመሳሳሊ ኣካይዳ ነይርዎ ማለት እዩ። በስቲ ሓንቲ ፍልልይ እንታይ ምስለካ፣ ኣብ ተጋድሎ ሓርነት ኤርትራ እቲ ሌበር ፓርቲ እንዳሃለወ ከሎ ነቲ ካሊእ ሲ ብጉድ ኣይሃስዮን እዩ፣ ኖ? ተረዲኻኒ? ኣይዕምጾን እዩ ነቲ ካሊእ ተጋዳላይ ዘሎ ማለት እዩ፣ ኖ? ኣብቲ ናይ ህዝባዊ ግንባር ከምቲ ዝግለጽ ግን፣ ካብቲ ናቶም ኣተሓሳስባ ንዝወጽእ የሸግርዎ ነይሮም ማለት እዩ፣ ኖ? ኣብ ተጋድሎ ሓርነት ኤርትራ ግን፣ እቲ ፓርቲ ንኸይፍለጥ ደኣ ኢኻ ትጥንቀቕ እምበሪ፣ ኣነ ከምዚ ኣለኒ ኢልካ ነቲ ካሊእ ንክትሃሲ ኣይትጎይን ኢኻ ማለት እዩ። ኦኬ። ክቡራን ሰማዕትና፣ ንዕረፍቲ ክወጽእ እየ፣ ሙዚቃ ከዘናግዓኩም። ሰመረ እውን የለን፣ ንሓደ ክልተ ደቂቕ ከውጽኦ እየ። ደዊልካ ትኣቱ፣ ንግዜኡ በዛ ሙዚቃ እዚኣ ጌርና ንዘናጋዕ። ሰመረ፣ ቀልጢፍካ ደዊልካ እቶ። ሓርበኛዊ ሰላም። 88.1። ሰመረ። ኦኬ። ክቡራን ሰማዕትና እምበኣር፣ እንሆ ሕጂ ሕቶን ርእይቶን ንሓደ 5 10 ደቂቕ ዕድል ክንህብ ኢና። ምናልባት እቲ ላይና ትሰርሕ ተሃልዩ ማለት እዩ። ኣብተን ስጋዕ ሕጂ ዝተዛረብናለን ኣተኪርኩም ሕቶን ርእይቶን ብጽፉፍ ሳማራይዝ ጌርኩም ከተቕርቡልና ነጻ ኢኹም። Call us at 902-494-2487 ድሕሪ 2 ደቂቕ። ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማሞቆ። ኦኬ፣ ኣብ ላይን ኣእትየካ ዘለኹ መን ክብል? ኣነ ሓይላብ። ሓይላብ፣ ኦኬ። ሕቶ ርእይቶ ሚኒማይዝ ግበሩ ንብል ኣለና፣ ግዜ መታን ከይንቐትል። Go ahead. ያ፣ ኦኬ፣ ብመጀመርያ ኣብ እንታይ ክብል ደሊ፣ ኣብቲ ናይ ውድብና ተጋድሎ ሓርነት ኤርትራ ሃገራውን ዴሞክራሲያውን ውድብ ከም ዝነበረ ኢሉ ተዛሪቡ፣ ሓቁ እዩ። ልክዕ፣ ከምኣ ኢሉ ክዛረብ ከሎ እውን፣ እቶም ኣብ ሃገራዊ ናጽነት ጥቕሚ ወይ ረብሓ ዘለዎም ኣብቲ ውድብ ኮይኖም ክቃለሱ ይኽእሉ እዮም። ልክዕ፣ ኣብኡ እንታይ መጺኡ ሽዑ ናብቲ ዓብደላ እድሪስ ሲ ዋላ ከም ዴሞክራሲያዊ ኣይንቀበሎ፣ ከም ሃገራዊ መጠን ሲ ክቃለስ ይኽእል። ልክዕ። እንታይ ደኣ ኮይኑ እዩ እቶም ካልኦት፣ እቶም ዴሞክራሲያውያን ተጋደልቲ ናይ ተጋድሎ ሓርነት ኤርትራ ዴሞክራሲያዊ ሕቶታት ኣልዒሎም ክንቀሳቐሱ እንከለዉ፣ ስለምንታይ እዩ ብብረት ክፍታሕ ተደልዩ ነቲ ምንቅስቓስ ዘካይድዎ ዝነበሩ? ስለምንታይ ብረታዊ ቃልሲ፣ ስለምንታይ ነጻ ገዲፍዎ ከም ምንቅስቓስ ወይ ከም ሰልፊ እውን ኮይኑ ክኸይድ ደይገደፎ? ኦኬ። ሕጂ እዚኣ ምስ ምንታይ ተኣሳሰር እያ መስለካ? ምስታ ናይ LP ከተኣስራ እንድየ። ሰልፊ ዕዮ፣ ንሳቶም ነቲ ምንቅስቓስ ናይ ሰራዊት ስለ ዘሰከፎም፣ ስለ ዘፍርሖም እዮም ነቲ ስጉምቲ እቲ ክውሰድ ተደልዩ። ነየናይ ስጉምቲ ኢኻ ትብል ዘለኻ ሕጂ? ነቲ ናይ፣ ነቶም ዴሞክራሲያውያን ተጋደልቲ ናይ ተጋድሎ ሓርነት ኤርትራ ዴሞክራሲያዊ ሕቶታት ዝሓቱ ዝነበሩ፣ ናይ ቅንጸላ ስጉምቲ ዝተወስደሎም፣ ምኽንያቱ እቲ ናይ ሰልፊ ዕዮ፣ which is፣ ዓብደላን ሰመረን እውን ኣባላታ ዝነበሩ፣ ስለ ዘስግኦም፣ እንተ ደኣ ተንቀሳቒሱ እቲ ምንቅስቓስ፣ እቲ ዲሞክራሲያዊ ምንቅስቓስ ናይ ሰራዊት ተጋደልትና እንተ ደኣ ማዕቢሉ፣ ንዓኣቶም እውን፣ ምኽንያቱ እታ ምስጢራዊት ሰልፊ ኢሉ ክጠቕሳ ዝጸንሐ LP፣ ንዓኣ ስለ ዘስግኣ ደኾን ትኸውን እቲ ስጉምቲ ወሲዳቶ? እስከ ብኸምዚኣ እስከ ፍሬዝ ክትገብራ። ኦኬ፣ ሰሚዕካ ዲኻ ሰመረ? እወ፣ ሰሚዐ ኣለኹ። ኦኬ፣ All right. I thank you፣ ሓይለኣብ። ኦኬ። ሕጂ ኦፍ ኮርስ፣ ሓይለኣብ ነቲ ዝነበረ ምንቅስቓስ ከም ዲሞክራሲያዊ ገይሩ ይገልጾ። ሕጂ፣ እቲ ዲሞክራሲያዊ ዘብሎ ነቲ ምንቅስቓስ እንተዘሕበረና ጽቡቕ ነይሩ። ግን፣ ኣነ ኣብ ቅድመይ ከመይ ከም ዝነበረ እቲ ምንቅስቓስ፣ ምኽንያቱ ኣብ ቅድሚቶም ሰራዊትና ኮይነ ድካታዕ ነይረ ነው። ሕጂ እቲ ምንቅስቓስ ዲሞክራሲያዊ ድዩ ኣይዲሞክራሲያውን ነይሩ ንዝብል ሕቶ፣ ንኣብነት ብጉባኤ ደረጃ ንዝተወሰነ ውሳኔታት ካብ ጉባኤ ሓሊፉ ብሰውራ ባይቶ ተወሲኑ፣ ካብ ሰውራ ባይቶ ሓሊፉ ፈጻሚ ኣካል ዝወሰኖ ውሳኔታት፣ ካብ ፈጻሚ ኣካል ከኣኒ ናብተን ክፍለ ምምሕዳራት ወሪዱ ዝኸይድ ዝነበረ መደብ ዕዮታት እንድሕር ክትነጽግ ጀሚርካ፣ ዲሞክራሲያውነቱ ክረኣየና ኣይክእልን ንዓይ። ሕጂ ግን እታ ስጉምቲ ተወሰደትላ ግዜ እንድሕር ክፈልጣ ደልይዎ ሓይለኣብ፣ ንኣብነት ኣብ 8 ኣነ ልክዕ ኣብኦም ኣየበልኩን፣ ግን፣ እቲ ነገር ምስ ተወደአ መፅየ ማለት እዩ። ኣብ 8 ኣብ ውግእ ምእታው ኣብዮም ተጋደልቲ። ሕጂ ብረት ናይቲ ውድብ ተሰኪምካ እሞ ኣባል ናይቲ ውድብ እየ እንዳበልካ መደባት ናይቲ ውድብ ኣብ ምንጻግ እንድሕር በጺሕኻ፣ በየን ኣቢሉ እዩ እቲ ዲሞክራሲያውነቱ ክረአ እቲ ነገር ማለት እዩ። ዋላ ኣብ ከባቢ ኣቑርደት እውን ከምቲ መግለጺ ዝተዋህበና፣ እቶም ተጋደልቲ ካብተን ሓይልታቶም ኣብዮም እዮም ታሽሙ ምግባር። ንኣብነት ኣነ ክገልጸሉ ንሓይል ኣብ 8 እቲ ነገር፣ 61 እንዳ ገለ ሓንቲ ሓይሊ ነይራ፣ ካብቶም ዝነጸገት ነቲ መደባት እያ ነይራ። ግን ንሳ ከምቶም ካልኦት ስጋዕ ኣብ ምትኳስን ገዛትና ኣይበጽሐትን። ኣብ ዴዳ ድዩ ወይ ሓቤላ ኣይዝከረንን፣ ምስኡ መልኣክ ኮይና ኣኼባ ጌርና ኣላ ማለት እዩ ነታ ሓይሊ። ሕጂ ነቲ ዝገበርዎ ጌጋታት ብዛዕባኡ ንካታዕ ነርና። መብዛሕትኦም ኣሚኖምሉ እዮም ነቲ ጌጋ። ስለ ዝኣመኑሉ ከዓ ናብ ውድቦም ተመሊሶም ሽዑ ንሳቶም። ሕጂ፣ ኣነ ኢንፋክት ዝከረኒ ሕጂ፣ ናይ ስቡ መልኣከ ጠባይ ሓደ ካብቲ ዘገረመኒ ከማ ኣነ ቁርጥለይ ሕርቕ ኢለ ነይረ ሽዑ፣ ሓቂ እንዲ ሓይሽን ምስቲ ዝነበረ ኩነታት ኩሉ፣ ቁርብ ታሽሙ ኮይነ ነይረ። ሕጂ ናይ ከምዚ ትርር ዝበለ ስጉምቲ ናይ ምውሳድ መደባት ነይሩና ኣነ። ስቡ መልኣከ ይብል፣ ኖ፣ ኣብ ከምኡ ክንበጽሕ ኣይንኽእልና ይብል ማለት እዩ። ሕጂ ነቲ ሓይሊ፣ በቲ በዓል ቤዳ ሓቤላ ወሪድካ ንታሕቲ ናይ ክፍሊ ስንቂ ነይሩና መደበር፣ ኣብኡ ንክልተ ቅነ፣ ኣብቲ ናይ ክፍሊ ስንቂ፣ ሓገዛ ንኸተውፊ ማለት፣ ማካይን ክመጻ ከለዋ ጽዒነን ሓርጭ ከምዛ ገለ መለ ገለ ኣብኡ ናይ ምውራድ ናብኡ ከምታት ተመዲቡላ ንክልተ ቅነ ኣብኡ ንክትወርድ ይምደብ ማለት እዩ። ጃለ ኮይኖም ማለት እዩ። ብረቶም ማለት ምስቲ ዝነበረ ኩነታት ሽዑ ተፈጸመ፣ ቀሊል ነገር ኣይነበረን። እቶም ተጋደልቲ ሽዑ ተቐቢሎሞ። ኣነ ኣለዉ ስጋዕ ሕጂ ኣብታ ሓይሊ ዝነበሩ ተጋደልቲ ክሳብ ሕጂ ማለት ዘይወፀሎም እቲ ሕማም ኣለዉ ተጋደልቲ። ሓደ ግዜ ኣብ ጀርመን ከማን ሓደ ረኺበ እየ ነይረ። ሕጂ እንታይ ክብል ደልየ መስለካ፣ ሓይለ ኣብሲ ነቶም ዲሞክራሲያውያን ተጋደልቲ ሲ፣ ስጉምቲ ክውሰደሎም ከሎስ ከመይ እዩ ኢሉ ዘቕርቦ ዘሎ ሲ፣ እቲ ዲሞክራሲያውነት ናይቲ ዝነበረ ምንቅስቃስ፣ እንተዘብርሃለይ ሲ፣ ግርም ነይሩ ማለት። ስለምንታይ እዮም እሞ ምጸላይ ኣይንቃለስን ዝብሉ ዘለዉ ብረት ዝዓጠቑ? እንታይ እቲ ቀንዲ ሽግር ዘሎ ናብዚ? እስኻ ሸፈፍ ኢልካ ኢኻ ትሓልፍ፣ እቲ ሓደ ሸፈፍ ኢልካ ኢኻ ትሓልፍ። ኮር ሕቶ ኣሎ ብዛዕባ እዞም ፋሉላውያን፣ ሕቶ ናይ ዲሞክራሲያዊ ክሓትዎ ዝደልዩ ሕቶታት ኣሎ። ነዚ ሕቶታት እዚ ካብ ዘይተመለሰ ንሳቶም ኣይንቃለስ ኢና ዝብሉ ስጉምቲ ወሲዶም እዮም። ኣብ ሓደ ሓደ በዓል ባርካ እውን እንተኾነ፣ ቼርማን ከይመጸ ንሕና ምስ ካልእ ኣይንዘራረብን ኢና ኢሎም፣ ቼርማን ክመጻኩም ተጸበይዎ እንዳተባህሉ ኸዓ፣ ተኹሲ ተኸፍተሎም ኣለዉ። ሓንሳእ ምጽኣን፣ ሃሎ፣ ኣብ ላይን ዘለኻ ፕሊስ፣ እቲ ሬድዮኻ ኢሙት ግበሮ። በዚ ኣሎ መስለኒ ሓደ። መን ኢኻ ኣብ ላይን ዘለኻ? ኣብ ላይን ኣእትየካ ዘለኹ፣ ሃሎ። እዞም ሓበሻ ምዕግርጋር ክፈቱ። ኣብ ላይን ኣእትየካ ዘለኹ፣ ክትዛረብ ካልእ ዕላል ሰምዓካ ኣለኹ። መን ክብል? ኦኬ፣ ንግደፎ። ከሚሳት ዝኣመሰለ ብዙሕ ነገራት ኣሎ። ስለምንታይ እዩ ክሳዕ ኣብ ንጸላኢ ኣይንትኩስን ዝብል ዘብጽሖም ጉዳይ? What is it? ያ፣ እሞ ሕጂ፣ ኦኬ፣ ናዝ፣ እቲ ብኣሞይ ምዃን ነዊሕ ይኸውን እቲ ግዜ ምናልባሽ፣ ክገልጾ ከለኹ፣ ንኣብነት ኣነ ኣብ 9 ኣብ ቅድሚ ተጋደልትና ክዛረብ ከለኹ፣ እቲ ሕቶ እንታይ ነይሩ? እዚ መሪሕነትና ኣድሓርሓሪ ስለ ዝኾነ፣ በዚ መሪሕነት እዚ ተመሪሕና ክንከይድ ኣይንኽእልን ኢና። ኦኬ። ነዚ ስለዚ በየናይ መዐቀኒኻ ዲሞክራሲያዊ ክትብሎ ትኽእል? ነዚ ሃገራዊ ጉባኤ ዝኣክል ተወሲኑ፣ ከምቲ ኣንተወይ ጠቐስክዎ፣ ዝተፈላለየ ኣካላት መራሕቲ ናይቲ ውድብ ዝመርሕዎ መደባት ክትነጽግ ከለኻ፣ እሞ ኸዓ ሃገራዊ ጉባኤ ኣብ 3 ዓመት፣ ኣብ 3 ዓመት እዩ ዝግበር። እንተ ደኣ ናይ ብሓቂ ዲሞክራሲያዊ መደባት ኣለኒ፣ ዲሞክራሲያዊ ውሳኔታት ኣለኒ። እዚ መሪሕነት እዚ ብቑዕ ኣይኮነን ነቲ ኣነ ክገብሮ ዝኽእል ወይ ከሪኦ ዝኽእል ኢልካ ትኣምን ኮይንካ፣ ኣብቲ ውሽጢ ውድብካ ምስቲ ኩሉ ተጋዳላይካ እንዳተረዳዳእኻ የዕጊብካ ኣብቲ ሃገራዊ ጉባኤ ዝግበረሉ ሰዓት ኣቲኻ ጠለባትካ ተቕርብ። ዓወትካ ከተመስክር ትኽእል ኢኻ። ኦኬ። እዚኦም ግን ሓደ ካብቲ ፋሉ ዘበሎ እኮ እሱ እዩ። እዚኣቶም ግን ካብ ጉባኤ ወፂእናሲ ዓመት ዲና 2 ዓመት ከማን ኣይገበርናን ኣለና ገና። እዚ መሪሕነት እዚ ኣድሓርሓሪ እዩ። በዚ መሪሕነት እዚ ተመሪሕና ክንከይድ ኣይንኽእል ኢና እዩ ዘሎ እቲ ሕቶ። ኦኬ። እሞ እቲ ዝኸፍአ፣ It's clear now. ዝኸፍአ እቲ መልክዑ ኣተሓሕዝኡ በርከ ኣብ ውሽጢ እቲ ሰራዊት እቲ ክትዕ ክለዓል ከሎ ኣብ ክልተ ግማዕ ነይሩ። እቲ ገዲም ተጋዳላይ ምስቲ ውድቡ ምስቲ መሪሕነቱ ጠጠው ይብል። እቲ ዲሞክራሲያዊ ኢሉ ዝዛረብ ዘሎ ኣካል ከዓኒ ኣንጻር እቲ ውድቡ ይኸውን ማለት እዩ። Alright. እዚ ከመይ ጌርካ ክትገልጾ ትኽእል? ኦኬ፣ ኣብ ላይን ዘለኻ መን ክብል? በይን ኣቢሉ ዲሞክራሲያዊ ክኸውን ኣነ ይኽእል ሓይለ ኣብ። ምንቅስቃስ እዩ። ሓይለ ኣብ ከመይ ጌርካ ከዛ ቦታ ንበይንኻ ፈሊጥካ ዘለኻ ንምእታው? ኦኬ። ደሓን፣ እታ ምስጢር ኣየውፃእን እየ። Go ahead. ኦኬ፣ እንታይ መስለካ እዚ፣ ኦኬ፣ ሓውና ሰመረ፣ I know he's very smart፣ በሊሕ ሰብ እዩ። ኣብ ውድብ፣ ብዙሕ ተኣሽሙ ሰሪሑ እዩ። You know፣ ንዑታት ዲናይ ዝገብሮ ሰብ የለን። ሓንሳእ እሞ ሓይለ ኣብ፣ ካልኣይ። ሓይለ ኣብ ሓንሳእ። ኣብ ላይን እትየካ ዘለኹ ሰማዕኒ ኣለኻ? ኣነ ዝሰማዕ ኣለኹ፣ ሓይለ ኣብ እንደገቢትዎ ከም ዝትብሎ ዘለኻ ግን። ኦኬ። ዋ። ሓይለ ኣብ ኣትዩ ኣሎ፣ ድሕሪ ሓይለ ኣብ ከእትወካ እቲ ሲስተምካ ሚዩት ግበሮ ኢኻ። Thank you. መን ክብል እየ? ኣትየ ኣለኹ እኮ። ኦኬ። ተወልደ ሃብተ እየ። ኦ፣ ከመይ ኣለኻ? መርሓባ። ኦኬ፣ go ahead፣ ሓይለ ኣብ ሰማራይዝ ጌርካ ኣሕፂርኩም ኣቕርቦ። ግዜ ሎም ምሸት ሓፂር እዩ ዘለና። እወ፣ ደሓን ክሕፅረ እየ፣ ደሓን ክሕፅረ እየ። ኣትዩ ኸማን ተወልደ ሃብተ። እንታይ ይመስለካ? ብመጀመርያ ኣነ ክብሎ ዝደሊ፣ ኣውፂኻ እንዲኻ? ወፂኡ ተወልደ ሃብተ በዓሉ። ኦ፣ ኦኬ። ብመጀመርያ ኣነ ዝደሊ፣ ኣብ ዝተፈላለየ ሓይልታት ዝተፈላለየ ሕቶታት ነይሩ። እቲ ሕቶታት ከዓ ምስቲ ዝነበረ ኩነታት፣ እዋናዊ ኩነታት ዝኸይድ እዩ። ንኣብነት፣ ከም ኣብነት ክጠቕሰሉ እንተ ደኣ ኮይኑ፣ ሰመረ ፈልጦ እዩ፣ ደይፈልጦ ኣይኮነን። ንኣብነት ኣብ 10፣ you know፣ ሃይማኖታዊ ኣካይዳ እረአ ነይሩ። ኦኬ፣ ሕጂ መብዛሕትኡ እቲ ተጋዳላይ ኣየስተውዕለሉን ነይሩ ዘይኮነሲ፣ ክላ እዚ ደሓን እዩ ገለ እንዳበለ ዝሓልፎ እውን ነይሩ እዩ። At some point ግን፣ you know፣ ተራእዩ፣ ተጋሂዱ። ምስ ተጋህደ ሕቶ ሕተት፣ ግን፣ you know፣ ኣብ መጨረሻ፣ እቲ ሕቶ ምስ ተሓተተ፣ ስዉእ ዓብደልቃድር ረመዳን መጺኡ ነቲ ጉዳይ ፈቲሕዎ። ብግቡእ፣ you know፣ ብቐዳማይ ገሊጸ እየ። ስዉእ ዓብደልቃድር ረመዳን ንተጋድሎ ሓርነት ኤርትራ ዘይኮነሲ፣ ንምሉእ ኤርትራ እዩ ጠፊእዋ። So፣ በዚ ምኽንያት ብግቡእ ፈቲሕዎ፣ and then፣ ያ፣ ብግቡእ ፈቲሕዎ። ኦኬ። ኣበይ ኢኻ ትከይድ ደሊኻ ሕጂ? ኣብ 10። ሕጂ እንታይ ማለት መስለካ? እቲ ምንቅስቃሳት፣ እቲ ናይ ሰራዊት፣ ከመይ ነይሩ፣ ዴሞክራሲ፣ ገለመታት ገለ ዝብል፣ የስ፣ ልክዕ ነይሩ እዩ። ዝተፈላለየ ምኽንያታት ሰራዊት ይሓትት ነይሩ እዩ። እቲ ሕቶታት ግን ክንዲ ብግቡእ ዝምለስ፣ ብግቡእ ክንዲ ዝምለስ፣ ከምዚ ሓውና ሰመረ ዝብሎ ዘሎ፣ ቀይዲ በተኻውያን እዮም ነይሮም፣ ካብ ናይ ውድብ ሓሊፎም ዝኸዱ። እዚ ናይ ኣብ ጉባኤ ምስ ተገብረ እውን ናብ 6 ወርሒ ካልኣይ፣ ነው፣ ዳግማይ ጉባኤ ገበር ገለመታት ገለ ዝብል እዚታት ንዓይ፣ ደይወሓጠለይ ነገራት እዩ። ስእልካ ንክመላኽዕ ኢሉ ዝገብሮ ዘሎ እዩ ብናተይ ተኣሽሙ። ተገይሩ እንዲ? ምኽንያቱ ከም ተገብረ ኣብቲ ውድብ ሓንሳእ እሞ ሓይለ ኣብ፣ መሪሕነት ሓይለ ኣብ ሓንሳእ ካልኣይ ሃገራዊ ጉባኤ ከም ተገብረ ትኣምነሉ እንዲኻ? Of course ይኣምነሉ። እሞ እንታይ ኢላ እዩ እሞ? ኣባላትን ካድራትን ናይቲ ምንቅስቃስ ብደረጃ መሪሕነት እውን ዝተመርጹ እውን ነይሮም እዮም። ንፈልጦ ኢና፣ እፈልጦ እየ ኸዓ። ሕጂ እንታይ እዩ ኣነ ግን ከም ዝብሎ ዘለኹ እንታይ መስለካ? ቅድም፣ እታ ሌበር ፓርቲ ትበሃል እዚ ምንቅስቃስ ስለ ዝሰከፋ ስጉምቲ ክትወስድ ተበጊሳ። ከምቲ ዓንተወይ ዝበልክዎ መራሒኣ of course ዓብደላ እዩ። ኣባላታ ኸዓ ብዙሓት ካድራት ነይሮም፣ ዘይነበሩ እውን ነይሮም። So ሕጂ ንኸተመላኽዕ ኢልካ፣ you know፣ ሕቶ ምስ ተሓተ ኣበይ ዝነበረ እዩ፣ ከምዚኡ ኣይነበረን ገለ መለታት፣ ደሓር ኬድካ ኬድካ ንድሕሪት መሊስካ፣ እቶም ዴሞክራሲያውያን ገለ መለታት ኣብ 60ታት ዝነበሩ ከም ዳልካ ምግባርሲ ንዓይ፣ ቅድም ቅድም ሕቶ ዝሕተት እውን ብልክዕ ምለስ ስለ ዘየለ፣ ከምዚ ናይ፣ I don't know፣ ከመይ ገይረ እሞ ክገልጾ እየ፣ መግለጺ ይብለይን። ኦኬ። እሞ እንታይ ክትገብር ዘለካ ኦኬ፣ ምሳክ ሓይለ ኣብ ሓንሳእ፣ ሓንሳእ እሞ ሓይለ ኣብ ሪፍሬዝ ሶሪ፣ ጌርካ ከም ሕቶ ጌርካ ኣቕርባ እስኪ። ናዝ፣ ኖ፣ ኖ፣ ክምልሸሉ ንሓይለ ኣብ በቃ ሓንሳብ። ተረዲእካ ኣሎ? ኦኬ፣ እንድሕር ተረዲእካ ኮይኑ። ተረዲእኒ ኣሎ። ሕጂ እንታይ ምስለካ፣ ሓይለ ኣብ፣ ከምቲ ዝበልካዮ ኣብ ውሽጢ ተጋድሎ ሓንቲ ኤርትራ ናይ ሃይማኖት መልክዕ ዝሓዘ ጎንፂ ነይሩ እዩ። ኣይነበረን ክብለካ ኣይክእልን እየ ጨርሻ። ኣነሲ ኣብ 9ሲ ኣጋጢሙና እዩ። ሕጂ እቲ ሓንቲ ክነስተውዕላ ዘለና ሓይለ ኣብታ ምስለካ እቲ ውድብ ዘጓሃህሮ ምፍልላይ ናይ ሃይማኖት ነይሩ እንተዝኸውን ልክዕ እዩ። ከምቲ ዝበልካዮ፣ እቲ ውድብ፣ እቶም መራሕቲ ናይቲ ውድብ ባዕሎም፣ ሓዊ ደኣጉዱ እንድሕር ኮይኖም፣ እዚ ውድብ እዚ፣ ወይ ከዓ እዚ መሪሕነት እዚ ከዋፅኣና ኣይክእልን ክትብል ትኽእል ኢኻ። ግን ኣብተን ሓይልታትና መጀመርያ ማለት ደጋጊመ ጠቕሶ ኣለኹ፣ እቲ ሃገራዊ ዲሞክራሲያዊ ውድብ ካብ ተባህለ ኩሉ ዓይነት ዝምባሌታት ከም ዘለና ኣብቲ ውድብ ብሩህ እዩ። ሕጂ ኣብቲ ውሽጢ ሰራዊትና ካብ ገዳይም ተጋደልቲ ድዮም ዋላ ካብ ሓደሽቲ ድዮም ገንታ ገለመለ ጸገማት ከም ዝነበረ ፍሉጥ እዩ። ሕጂ ከመይ ኢኻ ተኣልዮ እዩ እቲ ሕቶ። ሓንቲ ተሐጉስ ሓይለ ኣብ ዝብላ ዘሎ ርኢኻ፣ ስዉእ ዓብደልቃድር ረመዳን ተንቀሳቒሱ ዝገብሮ ዝነበረ ናይ ፍታሕ መልስታት ብጽቡቕ ሓይለ ኣብ ገሊጽዎ። እምበኣር ሓይለ ኣብ ንስዉእ ዓብደልቃድር ረመዳን ከም ሓደ ዲሞክራሲያዊ ባእታ ካብ ኣመንካሉ፣ ሓደ ካብቶም ካብቲ ዘበነ ክፍልታት፣ ነቲ ኣብ ዘበነ ክፍልታት ዝነበረ ጉጉይ ጉዕዞ ነጺጎም ነታ ውድቦም ከመሓይሹ ዝንቀሳቐሱ ዝነበሩ ሓደ ካብኦም እዩ ስዉእ ዓብደልቃድር ረመዳን። ሕጂ እቲ ናይ ፍታሕ ኣቀራርባ መንገዲ ካብ ሓደ ሰብ ናብ ሓደ ሰብ ክፈላለ ይኽእል እዩ። ስዉእ ዓብደልቃድር ረመዳን ከምቲ ዝበልካዮ ብሓቂ ንተጋድሎ ሓንቲ ኤርትራ ጥራሕ ዘይኮነስ ንምሉእ ህዝቢ ኤርትራ ጎዲልዎ። ሕጂ እቲ ናቱ ብቕዓት፣ እቲ ናቱ ክእለት፣ እቲ ናቱ ዕግበት ዝነበረ ወሰን ኣይነበሮን። ግን ከም ስዉእ ዓብደልቃድር ረመዳን ዝመስሉ ከም በዓል ሓምድ ማሕሙድ ነይሮም፣ አ? ከም በዓል ትምሳሕ እውን ነይሮም፣ አ? ዋላ ማሲ ብዙሓት ሲ ነይሮም ናይ ኣብቲ ገዳይም ተጋደልቲ ማለት እየ ንብሓፂሩ። ነቲ፣ ብገለ ገለ ተጋደልትና ዝረአ ዝነበረ ጉጉይ፣ ኣከያይዳ ንምፍታሕ ዝንቀሳቐሱ ነይሮምና እዮም። ሕጂ ሓንቲ ከነስተውዕለላ ዘለና ኣብዚኣ እንታይ መሰለካ ሓይለ ኣብ እቲ ዝግበር ጌጋታት ሓደ ተጋዳላይ ንኣብነት ብሃይማኖት ደረጃ ተሲኡ ኣነ ከምዚ ክሓርድ እየ፣ ንዓይ ከምዚ ክኸውን እዩ፣ ንስኻትኩም ዝሓረድኩሞ ይበልዕን እየ ወይ ገለምታት ገለመለ እንድሕር ኣገርጊሩ፣ እዚ ዓይነት ጠባይ እዚ ኸኣ በቶም መራሕቲ ናይቲ ውድብ ተተባቢዑ ኣብቲ ውሽጢ ውድብ ዝዝርጋሕ ነይሩ እንተዝኸውን ልክዕ እዩ። እዚ ትብሎ ዘለኻ እዚ ውድብ እዚ ብሓቂ፣ ምድሕርሓር ጥራሕ ዘይኮነስ ካብቲ ምድሕርሓር ካብ ዝገለ ማሲ እንተ ደኣ ንህዝቢ ኤርትራ ዝፈላሊ ብሃይማኖት ድዩ ብቦታ ድዩ ብኣውራጃ ድዩ፣ ተግባራት ኣብቲ ውሽጢ ውድብ ተራእዩ እሞ እቲ መሪሕነት ንዕኡ ኣተባቢዕዎ እቲ መሪሕነት ኣድሓርሓሪ እዩ ማለት እዩ። ግን ብመሪሕነት ደረጃ ከምኡ ክረአ ከሎ ፍታሕ ንምርካብ እዩ ዝግበር ነይሩ ቃልሲ። ኦኬ። እዚኣ ክብሎ ደሊ ናይ ሓይላ ኦኬ። ዓብያ ዓዲባትልካ ደ ሓንቲ ዕድል ክበካ እየ። ሓንሳብ ደኣሽሙ ክገብረሉ ክውስኸሉ። ኦኬ፣ ሕጂ ናይ ስዉእ ዓብደልቃድር ረመዳን ኣልዒልካ፣ የስ፣ ኣነ ኩሉ ግዜ ብጣዕሚ ኣድማየር ዝገብሮ ኣሕጽሮ ኢኻ፣ ምኽንያቱ ሰብ ኣትዮም ኣለዉ ጽበዩ ሓይላ። ትመጽእ ኣኖ። ሕጂ እቲ ምንቅስቓሳት ንኣብነት ብሓይልታት ደረጃ ኣብ ጽበየ ደሓን ክበሎ። ኦኬ፣ ሚዩት ግበሮ ጥራይ እቲ ሬድዮኻ። ሚዩት ገይረ ኣለኹ፣ ኣነ ዳኣ ምእዙዝ እንዴ? ኖ፣ ኣይገበርካዮን፣ ስማዕ ኣሎ። ጸቢቕካ ግበሮ። Go ahead፣ ሓይላ። I have muted it. It's closed already. ኦኬ፣ go ahead፣ ሓይላ። ኦኬ። ሕጂ እቶም መራሕቲ ሓይልታት ከምዚ ክገብሩ ከለዉ ንዖም ብጀካ ስዉእ ዓብደልቃድር ሮሞዳን ካልኦት መራሕቲ ዝወሰድዎ ስጉምቲ ኣይተራእየን። ኣብ ክንዲ ከምኡ ምግባር ኣብ ናይ ምቕንጻል ስጉምትታት ዝወሰዱ ነይሮም። ሕጂ እንታይ መስለካ፣ ስዉእ ዓብደልቃድር ሮሞዳን ገይርዎ ማለት እቲ ውድብ ገይርዎ ማለት ኣይኮነን። ከም ውልቀ ባእታ ዝገበሮ እዩ። ኦኬ፣ እቶም ካልኦት መራሕቲ ሓይልታት ይኹኑ መራሕቲ ወካይል ወታደራዊ ጽሕፈት ይኹኑ ዋላ ካልኦት ቤት ጽሕፈታት ግን ከምኡ ተመሳሳሊ ስጉምቲ ኣይወሰዱን። ኣብ ክንዲ ነቲ ከምኡ ዝኣመሰለ ተመሳሳሊ ስጉምቲ ምውሳድ እሞ ነቲ ነገር ኣብ ክንዲ ምህዳእ ኣብ ናይ ምቕንጻል ስጉምቲ እዩ ተኣትዩ። ሕጂ፣ እቲ ምቕንጻል ስጉምቲ ምውሳድ ጌጋ ምዃኑ እንተ ደኣ ኣሚንካሉ ኣብዚ ክንሰማማዕ ንኽእል ኢና። ኦኬ። ኦኬ። ሕጂ እቱ ወዲእካ ዲኻ ገና? ሓራይ ደሓን ወዲአ ኣለኹ። ደሓን ተመሊሰ ክኣቱ እየ። ክልተ ነገር ኢኻ ሕጂ ተዛሪብካ። ኣብ ካልእ ሰብ ጽበየኒ ኣሎ። ዓብደልቃድር ረመዳን እንተ ደኣ ዲሞክራሲያዊ ፍትሒ ገይሩ ብውልቀ ሰቡ እዩ ትብል ኣለኻ። እቶም ካልኦት ዝገበርዎ ኸኣ ብናይ ውድበ ትብሎ ኣለኻ። መራሕ ናይ ውድበ ኖ፣ ኖ፣ ኖ። እንታይ ደኣ ክትብል ዘለኻ? ኣነ ዝብል ዘለኹ ስዉእ ዓብደልቃድር ረመዳን ዝወሰዶ ስጉምቲ ናይ መግለጺ ናይ ውድብ ክኸውን ኣይክእልን እዩ። ስለምንታይ? ሓደ እውን ክኸውን ኣይክእልን እዩ ማለት እዩ። ስለምንታይ? ንሱ መራሒ ናይቲ ውድበ እንድዩ። Chairman of the movement። አ? ቼርማን ናይቲ ሙቭመንት እዩ። ስለምንታይ ኖ፣ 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 ኖ። ኣባል ወታደራዊ ቤት ጽሕፈት እዩ ነይሩ። ናይ ኣርካን እዩ፣ ኣርካን እዩ። ሓይሊ ኣለዎ። ሕራይ። ያ፣ ያ፣ ቸርማን ኣይነበረን ንኽብል። ኦኬ፣ I'm sorry፣ ናተይ ጌጋ። It's okay. That doesn't matter. I'm sorry? ኦኬ፣ ደሓን፣ ተረዲኣትኒ ኣላ ሕጂ። ስለዚ ደዊልካ ትኣቱ፣ ሓደ ሰብ ኣሎ ኣብዚ ላይን ይጽበየና ዘሎ ነዊሕ ግዜ። ናዝ። ያ። ኣብኣ ቁርሲ ተሽማ ሓጻር መልሲ ክህቦ እየ ንሓይላት፣ እ? ኦኬ። ሓጻር መልሲ ብዛዕባ ስዉእ ዓብደልቃድር ረመዳን ነው። እዚ ስዉእ ዓብደልቃድር ረመዳን ኣባል ናይ ኣርካን እዩ፣ እ? ኣብቲ ወታደራዊ ቤት ጽሕፈት ማለት እዩ። ኣብ ትሕቲ ሓላፍነት ናይ ዓብደላ እድሪስ እዩ። እዚኣ ከይተሕሞ ደኣኒ ሓይለኣብ እምበሪ። ስዉእ ዓብደልቃድር ረመዳን ብቤት ጽሕፈት፣ ወታደራዊ ቤት ጽሕፈት ተላኢኹ እዩ ዝንቀሳቐስ ነይሩ ሽግራት ክፈትሕ። ተረዲኻኒ? ከም ውልቀ ሰብ ስሱ ኢሉ ከም ዝፋሉል ኮይኑ ኣይኮነን ዝኸይድ ነይሩ። እቲ መደባት ደንከል ኣብ ደንከል ዝነበረ ኩነታት ከቢድ ስለ ዝነበረ፣ ንበዓል ደንከል ከይተረፈ ዝለኣኽ ዝነበረ ብወታደራዊ ቤት ጽሕፈት ሓደ ኣባል ናይቲ ኣርካን ስለ ዝነበረ፣ እሞ ኸዓ ብቕዓቱ ተኣሚኑሉ ነቲ ሽግራት ክፈትሕ ይኽእል እዩ ተባሂሉ እዩ ዝለኣኽ ነይሩ። ኦኬ። እምበር ቢዶ ወነኑ ከይዱ ኣይኮነን ክፈትሕ ዝኸይድ ነይሩ ስዉእ ዓብደልቃድር ረመዳን። ኦራይት፣ እሞ ብኣ ጠጠው ነብላ፣ እዚኣ ገሊጽካያ ኣላ። ቁርሲ ክትርድኦ ኣለዋ ንሓይላት። ኦኬ፣ ሶሪ፣ ኣብ ላይን ኣእትየካ ዘለኹ መን ኢኻ? ሶሪ፣ ነዊሕ ግዜ ጸቢኻ። ኣነ ይመስለኒ፣ ናተይ ተራ እያ ሕጂ። ያ፣ መን ክብል? ተወልደ ሃብተ። መርሓባ። ተወልደ ሃብተ፣ ወዲ ጓንጉላ፣ እንታ ወደ። ከመይ ተቐኒኻ? ከመይ ኣለኻ? ይመስገን። ኦኬ። Thank you very much። እንደገና ናብዚ ጉዳይ እዚ ምምጻእካ፣ ክሳብ ክንደይ ዝኣክል ኣብቲ ሃገራዊ ጉዳይ ንሕና ተላዚብናን ተረዳዲእናን ብዝነበረና መስከርና ንዳሕራይ ከኣ ንሓዋሩ እንታይ ክንገብር ኣለና ዝብል እዩ ዘርእስቲ ተምጽኦ ዘለኻ እምበር፣ መቋየቑ ወይ ከኣ ነንሕድሕድና መናከሲ ከም ዘይኮነ ፍሉጥ እዩ። That's true። ከምኡ ኢና ንርድኦ ከኣ ክብረት ይሃብካ ንብለካ። Thank you። ሕጂ ናብቲ ጉዳይ ክንመጽእ፣ ብዙሕ እንድዩ ተጠቒሱ። ሕጂ ኣብታ ናይ ፋሉል እንድያ ሕጂ ተድንቕ ዘላ። እታ ናይ ፋሉል ስለምንታይ እዮም ፋሉል ተባሂሎም? ቀይዲ በተኽ ክበሃሉ ጸኒሖም፣ ናይ ፋሉል ከመይ ኢላ ሰጊራ እዩ ማለት እዩ። እቲ ፋሉል ዝብልን እቲ ቀይዲ በተኽን ክልቲኡ ሓደ እዩ ኣሰራርሕኡ። ኣጸዋውዕኡ ኸኣ ኣብ ዳሕራይ እናደመቐሉ ምስ ከደ እዩ እንደገና ድረጉድ ማለት እዩ። ፋሉል ሽዑ ጸቢቑ ድረጎደ፣ ነቲ ስርዒት ናይቲ ውድብ ከም ውድቦም፣ ከም ሓለይቲ ናይቲ ቀይዲ ናይቲ መትከል ክከላኸሉ ይከኣሉን። ከም ንሱ ናይ ጓና ናይ ካልእ ንሳቶም ከኣ ኤርትራውያን ኮይኖም ብሓልዮቶም ጥራሕ ዲሞክራሲያውያን ክኾኑ ዝፈተኑ እዮም ማለት እዩ። መጀመርያ ኣብቲ መግለጺ ናይ ዲሞክራሲነት እስኪ ንኺድ። ዲሞክራሲያዊ ዝበሃል እኮ ተዛምዳዊ ንቕሓት ዘለዎ ማለት እዩ። ተዛምዳዊ ንቕሓት ክብል ከለኹ እንታይ ማለት እየ? ኣብ ናይ ሳልሳይ ዓለም ኣብቲ ግዜ እቲ ንሕና ተጋድሎ ሓርነት ኤርትራ ክንቃለስ ከለና እቶም ናህና ባእታታት፣ እቶም ንቑሓት ወይ ከዓ እቶም ንማርክሲዝም ሌኒኒዝም ዝፈልጡ ተባሂሎም፣ ተዋሳእቲ ተባሂሎም ዝመፁ ተዛምዳዊ ንቕሓት እዩ ነይርዎም። ከም ሌኒን ወይ ከዓ ከም ማርክስ ኣይኮኑን ነይሮም ማለት እዩ። ስለዚ ነቲ ንቕሓቶም ሒዞም በቲ ንቕሓቶም ዝኸኣልዎ ወይ ከዓ ዝሓዝዎ ገለ ዲሞክራሲያዊ ኣንፈት ዘለዎ ምንቅስቃሳት ይገብሩ ነይሮም ማለት እዩ። እቲ ውድብ ከዓ እዚ ዓይነት ትሕዝቶ እዚ ገይሩ እዩ ሃገራዊ ዲሞክራሲያዊ ግንባር ኮይኑ ማለት እዩ። ሕጂ እቲ ሃገራዊ ዲሞክራሲያዊ ግንባር ብመግለፂኡ ኩላህና እኳ ካብ ተሰማማዕናሉ፣ ብኣተገባብርኡ ግን ንጋገ ኣለና መስለኒ። ንኣብነት ሓይለኣብ ኣብቲ ውድብ ሃገራዊ ዲሞክራሲያዊ ምንባሩን ኩሉ ሕንጻጻቱን ጽቡቕ እዩ ነይሩ ይብል ኣሎ። መን ዳሓንጸጾ እዩ? እቲ ኣንፈት ናይ ዲሞክራሲያውነት ዝነበሮን ንዲሞክራሲያውነት ተረድኦ ዝነበሮን እዩ ሓንጺጽዎ። እቲ ሃገራዊ ጥራሕ ኣይኮነን ሓንጺጹ፣ እቲ ሃገራዊ ከዓ ኣይኮነን ከዓ ንበይኑ ከዓ ሓንጺጾ ዝኽእል። ኣብ ጉባኤ ግን ኩሎም ብሓንሳእ እዚ ከምዚ ዓይነት መምርሒ እዚ ይጽደቕ ተባሂሉ ተቐቢሎሞ፣ በቲ ሃገራዊ ዲሞክራሲያዊ ሕንጻጽ ተጋድሎ ሓርነት ኤርትራ ካልኣይ ሃገራዊ ውድብ ገይራ። ኣብ ካልኣይ ሃገራዊ ጉባኤ ውድብ ዝወፀ መሪሕነት ሕጋዊ መሪሕነት። ሕጋዊ መሪሕነት እንታይ ዝኾነ መሪሕነት? ብትሕዝትኡ ከ እንታይ ይኸውን? ሃገራዊ ዲሞክራሲያዊ መርገጽ ዘለዎ ወይ ከዓ ተረድኦ ዘለዎ። ዲሞክራሲያነት ተልዩ ከዓ ዝበለጸ ይኸይድ ማለት እዩ። ብውሑዱ ግን ዲሞክራሲያውነት ኣንፈት ነይርዎ ክንብል ንኽእል ኢና። ሕጂ ነዚ ናይ ፋሉል ምንቅስቃሳት ባዕላቶም ዝቆጸይዎ ነገር ከመይ እዩ ነይሩ? ነቲ ተጋድሎ ሓርነት ኤርትራ ኣብ ውድባዊ መትከሉ ጽቡቕ እዩ ዝበልዎ ወይ ከዓ ንብሎ ዘለና ኩልና፣ ነይሩ ንብሎ ዘለና ኩልና፣ ኣብቲ ውድብ ኮንካ ኢኻ ከተጽድቆ ትኽእል እምበር ካብቲ ውድብ ወፂእካ ኣይኮነን። ወይ ከዓ ነቲ ውድብ ንኸይሰርሕ ነቲ ጽቡቕ ዝበልካዮ መትከላዊ ውሳነ ክትወቅዖ ከለኻ ኣይኮንካን ዲሞክራሲያነት ትበሃል። ንዑ እናወቃዕካ ዳ ከመይ ጌርካ እሞ ዲሞክራሲያዊ ክትበሃል? ንኣብነት እንታይ ይበሃል ሕጂ? ሓደ ምእላይ ዘይክእል ግን ብኣጋጣሚ ኮይኑ ወላዲኻ ኸውን። ብኣጋጣሚ ኮይኑ ግን ወላዲኻ ኸውን። ንወላዲኻ ቀንጺልካ ድሓር ሓሪቕካልካ ዲኻ ከተባርሮ ትኽእል? ንወላዲኻ መኺርካ ብምሉኣታ ስድራ ከመይ ገይሮም ከዕግብዎ ከም ዘለዎም፣ ናብቲ ቁኑዕ መገዲ ክመርሕዎ ከም ዘለዎም እናኸርደኑ፣ መሕተዊ እዩ ዝብል ብቋንቋ ዓረብ፣ እናኸርደኑ እዮም ከዕርይዎ ዝኽእል ነቲ ሰብኣይ። እምበር ኣቦ ኣይኮንካ ንስኻ ከምዚ ኢኻ፣ ከምዚ ኢኻ ኢሎም ኣይኮነን። እምበኣር ሕጂ ንበል እስኪ ኣብቲ መሪሕነት ናይ ተጋድሎ ሓርነት ኤርትራ ካልኣይ ሃገራዊ ጉባኤ ዝተመርጸ ኣድሓርሓርነት ነይርዎ እንተተባህለ፣ እቶም ኣድሓርሓርቲ ብኸመይ ኢና ክንሕዞም ንኽእል? ብኸመይ ኢና ናብቲ መስርሕ ናይቲ መትከል ከነእትዎም ንኽእል ኢልካ ምሕሳብ ኣገዳስነት ኣለዎ ማለት እዩ። ንኣብነት ሕጂ ረመዳን፣ ስዉእ ዓብደልቃድር ረመዳን ይምስገን፣ ኩሉ ግዜ ይመስገን፣ ጽቡቕ። ግን ፍረ ናይቲ ውድብ እዩ። ፍረ ናይቲ ሃገራዊ ዲሞክራሲያዊ ውድብ ኣብ ካልኣይ ሃገራዊ ከዓ ንዕኡ ቁኑዕ ተቓላሳይ ምዃኑ ዝመረጸ እዩ። መን መሪጽዎ ስዉእ ዓብደልቃድር? ዲሞክራሲያዊ ኣተሓሳስባን ዲሞክራሲያዊ መንፈስን ዝነበሮም ኣብቲ ውድብ ዝነበሩ እዮም ማለት እዩ። Which is እቶም ሕጂ ዲሞክራሲያውያን ዝበሃሉ ዝነበሩ ተቐንጺሎም ዝበሃሉ ዘለዉ ነዚ ኣለልዮም ከ ደኣ ምስኡ ኮይኖም ተሓባቢሮም ኮይኖም ዘይሰርሑ፣ ንዕኡ ከ ደኣ እንታይ ኮይኖም ዘይሓገዝዎ እንድሕር ደኣ he was the only one ወይ ከምቲ ንሳቶም ዝሓስብዎ ከምኡታት ገለ ገለስ ኣይሰኣኑን ኢሎም ዝሓስቡ ነይሮም ተኾይኖም ንዕኦም ክሕግዙ ደኣ እንታይ ኮይኖም ዘይተፈተኑ? ስለምንታይ ደኣ ስዉእ ዓብደልቃድር ረመዳን ከምዚ ዲሞክራሲ ዝብልዎ ዘለዉ ዘይፈለለ? ድሕሪ ዲሞክራሲያነት ምፍላል ኮይኑ ኣይኮነን መግለጺ። ስለዚ ንብል ኣለና ንሕና ሃገራዊ ዲሞክራሲያዊ ግንባር ናይ ተጋድሎ ሓርነት ኤርትራ ሓያለ ዲሞክራሲያዊ ስርሒታት ነይርዎ እዩ። ብመስርሕ ናይቲ ዝሰርሖ ዝነበረ ከዓ እቲ ውድብ ተጠርኒፉ ልዑል ዝኾነ ፍረታት ዝሰርሕ ነይሩ ወይ ከዓ ውፅኢታት የምፅእ ነይሩ ማለት እዩ። እምበኣር እቲ ቀይዲ በቲኹ ዝኸደ ነዚ መትከል እዚ ነዚ መስርሕ እዚ ኣይጠቕመኒ ደው ከብሎ እየ፣ ኣብ ደይ ሰዓቱ እውን ክቆጽ እየ፣ ፈቻ ጸሊኣ እዛ መሪሕነት እዚኣ ወሪዳ ናብ ጉባኤ ከተእትወና ኣለዋ ዝብል ኣብ ደይ መዋእሉ ቅድሚ እቲ 3 ዓመት ማለት እንዲ ነዚ ዲሞክራሲያውነት ኣየስምዑን። እዚ ዲሞክራሲያውነት ኣሰር እውን የብሉን ማለት እዩ። ኦኬ። ኣብነት ሓደ ግዜ እንታይ ገይሮም ሓፂና ከለና ሲ ዓብደላ እድሪስ ኣብኡ መንቀሳቐስ ነይሩ። ምጽእ ኢሎም እንታይ ኢሎም? ኣውርድ ብረትካ ክንኣስረካ ኢና ኢሎም። ስዉእ ወልደዳዊት ከዓ ኢልዎም፣ "ዋ፣ ኣንታ እንታይ ክትገብሩ ዘለኹም? ከምኡ እኮ ዝበሃል ነገር የለን። እዚ እኮ መሪሕነተይ እዩ። ኣነ ፈትየ ጸሊኤ ኣባል ናይዚ ውድብ እየ፣ ብመትከል ናይዚ ውድብ ከዓ ቅየድ እየ። ኣነ ከለኹ መሪሕነተይ ኣይስዋእን እዩ፣ ኣይቅንጸል፣ ኣይእሰር እዩ።" ኣቢሎም ከይዶም። ካብ ኣገባብ ወጻኢ ስለ ዝኾነ እዩ። ከይዶም። ከይዶም። ዲሞክራሲያነት እዩ። እዚ መትከል እዩ። መትከል እንዲ እዩ። መትከል ማለት እኮ ንዲሞክራሲ ምእዛን ማለት እዩ። ናዝዓው። ኦልራይት። ነዚ ዝሓንጸጽካዮ ሕንጻጽ ብሓፈሻኡ ከም መትከል ከም ውድብ ዝኣክል ከዓ ጉባኤ ገይሩ ዘጽደቆ መደብ ዕዮታት ግድነት ኢኻ ክትኣምነሉ እንድሕር ዲሞክራሲያውነት ኮንካ። ኦኬ። ኣበየና እዩ ዘዝሕሎ፣ ኣበየና እዩ ዝሃስዮ ዘሎ እንድሕር ደኣ ኣለሊኻ ክትምክተሉን ከተዕርዮን ዘይትኽእል ኮንካ ግን ዲሞክራሲያውነት ዝበሃል ነገር የብሉን። ስለዚ ዋላ ስዉር ዓብደልቃድር ረመዳን እውን እኮ ኣይኮነን ናይ ስጋ ነገር ዝበለ፣ እዚ ናይ ሃይማኖት ዝብልዎ ዘለዉ 10 ከለና ሕጂ ንኣብነት፣ ከምኡ ክሓርድ ተባኣይሶም ንዑ ኢሉ እሱ ኣቢሉ ነተን ኩለን ተሓርዳ ጣል ሓደ ነቲ ክርስትያናይ ሕረድ ኢልዎ፣ ነቲ ሓደ ነቲ እስላማይ ሕረድ ኢልዎ። ክልቲኦም ምስ ሓረድዎ ኣብ ሓደ ድስቲ ተሓዊስዎ። ሕጂ ብላኻ ገይረ ድየ ክፈልየልኩም ማለት እንታይ ገይረ እየ? ናይ ናይ ኣስላማይ ኢልዎም፣ ብልዑ ትበልዑ ተኾንኩም እዞም በሊዖም ኩሎም። He solved the problem as simple as that. ኦኬ፣ ኣብዚኣ ጠጠው ከብለካ እየ፣ ሰብ ጽበዩኒ ኣለዉ። ላይን መደምደምታ ግበረለይ ወዲ ጓንጉል። ሕራይ፣ ሓቅኻ፣ ሓቅኻ። ምእላይ ዘለዎ ኣገባብ ቃልሲ እዩ ዲሞክራሲያነት ዝበሃል ክብል ይደሊ ዘለኹ ብሓጺሩ። ኣብቲ ናይ ስዉእ መልኣከ ገረዝበርካ ግን ዳሕራይ ምናልባት ዕድል ተተረኺቡ ክገልጽ እየ ማለት እየ። ኣይ፣ thank you። ምክንያቱ ስዉእ መልኣከ ኣነ ሓደ ግዜ ኣብ ውግእ መደብ ርእየዮ ኣለኹ። መደብ ክወስድ ከለኹ ከዓ ካብ ናይ ፈዳይን ምስ ተሰሓብኩ ናብ መደብ ክወስድ ኣብ ከበሳ ናብ ዜና ኢሉኒ ምስ ስዉእ ወልደ ዳዊት ከዓ ተሰማሚዖም፣ ወልደ ዳዊት ናብ ሓይልታት ክኣቱ ኣለዎ ኢሉ ናብ ደጀት ሒዙኒ ማለት እዩ። ስለዚ ቁም ነገር ናይ ስዉእ መልኣከ ፈልጦ እየ። ካልእ ግን ካብኡ ዝዓበየ ጀብሃ ምስ ወፀት ምስ ተሰሓብና ማለት እዩ። ሱዳን ምስ ኣተና ስዉእ ወልደ ዳዊት ካብ ሱርያ ምስ ድሓን። ብዛዕባ ሰሚናር እዚ እሱ ርእሱ ዝሓዘ ካልእ ግዜ ስለ ንዛረበሉ። ርእሱ ዝኸኣለ። ያ። ንስዉእ መልኣከ እየ ዝገልፅ ዘለኹ። እወ፣ ሕጂ ተግባሩን ነቲ ናይ ብሓቂ ንጹህ እዩ ነይሩ፣ ክቃለስ ዝደሊ ሰብ እዩ ነይሩ ንክብል ደልየ እየ። ይቕረታ። ኖ፣ thank you፣ thank you። ዓቢ ትምህርቲ ኢና ንመሃር ዘለና። ኣይ፣ thank you። የቐንየለይ፣ የቐንየለይ። ኦኬ፣ ኣብ ላይን ጠጠው ኣቢለካ ዘለኹ። መርሓባ ናዝ፣ መሓሸ። ኣህለን፣ ኣነ ስቕ ተበልካ ሓይለኣብ መሲሉኒ ነይሩ። ሓይለኣብ። ሓይለኣብ ሕጂ ሕጉዝ እዩ። ብቁሩብ ክሕግዞ ደልየ ኣለኹ፣ ብሕቶ ገይረ። ሕጉስ እዩ ብጣዕሚ። ነዚ ቴሌፎን ምስ ኣተወ እጽበየካ እዩ። እሳ እኮ እታ ትሬክ ሰብ ዘይፈልጣ ዘሎ። ኣብ ቅድም ቅድም ርሑስ ልደት ትማሊ ናይ ተዋህዶ ልደት ስለ ዝነበረ፣ ሃፒ ኒው ይር ከዓ እቶም ደዊልና ዘይረኸብናኩም፣ ዘይተራኸብና። ኣነ እንታይ እየ ክሓትት ደልየ ዘለኹ፣ ፕሮባብሊ ኩሎም ዋላ ኢንፑት ኣለዎም ኣብዚኣ። ብቐዳምነት ሕጂ፣ ዋላ ኣባላት መሪሕነት ናይ ጀብሃ ነቲ ናይ ሰራዊትን ናይ ካድራትን፣ እንከላይ ኣባላት ገላዊት ባይቶ ዝተሓወስዎ ምንቅስቃስ ከም ጸሊም ታሪኽ ናይ ጀብሃ እዮም ዝጽብጽብዎ። ሕጂ ኣነ ሰምዖ ኣለኹ ፓልቶካት ዋላ ኣብ ገለ ጽሑፋት ጸሊም ታሪኽ ኣብ ተጋድሎ ሓርነት ኤርትራ እዩ ብረታዊ ስጉምቲ ምውሳዱ። ኣነ ክሓታ ደልየ ዘለኹ ግን፣ ኣብ ዝኾነ ትኹን ሃገራዊ ሓርነታዊ ምንቅስቃስ ይኹን ወይ ኣብ ካልእ ዓለም እዚ ዝኾነ ናይ ገስጋሲ ሓይሊ፣ ዝወደቦ ምንቅስቃሳስኒ ፋሉል ትብል ቃል ከም ተርእዮ ነይራ ዶ? ኣበየናይ እዋን፣ ኣበየናይ ሓርነታዊ ምንቅስቃስ ወይ ኣበየነይቲ ሃገር፣ ኣብ ፈረንሳ ድዩ፣ ኣብ ራሻ ድዩ፣ እታ ፋሉል ትብል ከም ፖለቲካዊ ተርም ዝተጠቐሙላ ግዜ ነይሩ ዶ? ምስዚ ናይ ኤርትራ ኸ፣ ዘተሓሕዛ ነገር ኣለዎ ዶ? ዝበጻሕ ሪሰርች ዝገበርኩሞ ነገር ተሎ ወይ ሰመረ ዋላ ወዲ ሃብቶም ከላ። ኤክስትሪም ለፍትስ፣ ኤክስትሪም ራይትስ ዝብል ነይሩ ውሽጢ ውድበታት። ነዚ እንተ ደኣ ከም ፋሉል ኖ፣ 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 ኮይኖም ናዝ ሓወይ፣ እዛ ፋሉል ትብል ቃል ኣናርኪዝም እንድዩ። ኣናርኪዝም ከም ተርእዮ ኣብ ዓለም፣ ተራእዩ ዶ ነይሩ? ወይ ኣብ ዝኾነ ሃገራዊ ሓርነት ምንቅስቃስ ወይ ኣብ ካልእ ሃገራት ፖሲብል። እቲ ምንቅስቃሳት፣ እቲ ኣናርኪዝም፣ እቲ ፋሉል ንብሎ ዘለና፣ እታ ቃል እኮ ካብ እንግሊሽ እያ ተወሪሳ ናዝ። ከምዚ ኦኬ። ንመንካዕ ኢሎም ነቲ ናይ ሻዕብያ፣ ዲሞክራሲያዊ ምንቅስቃስ ክቕንጽልዎ መንካዕ ትብሎ ኖ፣ ሕጂ እቲ ተራ ተጋዳላይ ነታ ሳጓ ፈሊጡ እዩ ንዕኦም ዝጸልኦም። እዛ ፋሉል ከዓ ነቲ ሰራዊት መህረሚ ድያ፣ ጸርፊ ድዮም ተጠቒሞምላ ኣብቲ ግዜ እቲ? ኣነ ሽዑ፣ ገባር ኮይነ ተጋደልቲ ክእሰሩ እየ ዝርኢ ዘለኹ። ዛትስ ዋይ ኣፈይ መሊአ ክዛረበላ ዘይደሊ ዘለኹ። ኦኬ። ግን ከም ተርእዮ እቲ ኣናርኪዝም ነይሩ ዶ? ምስዚ፣ ንሰራዊት ሓርነት ሌበል ዝተገብሮ ሳጓ ከዓኒ ማች ይገብር ድዩ እቲ ቅድሚ ሕጂ ዝተራእየ ከም ምንቅስቃስ? ተረዲኣትካ ዶ፣ ንዓኻ እውን ሰመረ? እታ ሕቶ ተረዲኣትካ ድያ? እንታይ ኢለ ሰመረ ሓወይ፣ እቲ ኣናርኪዝም ሲ ብጀካ ኣብ ውሽጢ ተጋድሎ ሓርነት ኤርትራ፣ ብኡ መጠን ከኣ ኣብ ኤርትራ፣ ኣብ ካልእ ሃገራዊ ሓርነታዊ ምንቅስቃሳት ተራእዩ ዶ? ዋላ ኣብ ካልእ ሃገራዊ ሓርነታዊ ምንቅስቃስ ኣይንበል፣ ኣብ ፈረንሳ ድዩ፣ ኣብ ራሻ ድዩ፣ ኣብ ጀርመን ድዩ ሲ፣ ከም ፖለቲካዊ ተርእዮ ሲ ኣናርኪዝም ትበሃል ነይሩ ዶ? ምስዚ ናህና ኣናርክ ፋሉል ኢልና ዝጸዋዕናዮ ኣብ ጀብሃ ኸ እንታይ ዘተሓሕዝ ነገር ኣለዎ? እንታይ ሲሚላሪቲስ ኣለዎ? እንታይ ከ ዝፈላልዮ ነገር ኣለዎ? ኦኬ፣ ታንክ ዩ መዓሾ። ኦኬ። ሓንሳእ እሞ፣ ኣብ ላይን ኣእትየካ ዘለኻ መን ክብል? ኣነ ሃይለኣብ እየ። ኦኬ፣ ሃይለኣብ እስኪ ክትጽበ ትኽእል ኢኻ። ኦኬ፣ ሕጽር ዝበለት ጌርካ በል እዚኣ መልሲ ናይ መዓሾ ሃበና። እታ ሕቶ እታ ኣናርኪዝም እያ፣ እታ ፋሉል ትበሃል ቃል ኣብ ካልኦት ሃገራት ሪቮሉሽነሪስ ሙቭመንት ነይሩ ዶ? ኣበይ? ከምዚ ናህና ሃገራዊ ዲሞክራሲያዊ ቃልሲ ዝነበረሉ ናይ ኣናርኪ ዝተራእየሉ ኣብነት ክበካ ክሸግረኒ። ግን ኣብ ፈረንሳ ንኣብነት፣ ኣብ ፈረንሳ፣ ኣብ 68 ናይ ተምሃሮ መዓት መዓት ምንቅስቃስ ነይሩ። ኢንፋክት ሽዑ እቲ ናይ ኣናርኪ ዝብል፣ ፈረንሳ ኣናርሺ ይብልዎ ማለት እዩ። ብስሩዕ መንገዲ ዝኸይድ ምንቅስቃስ ነይሩ። ካብቲ ስሩዕ መንገዲ ወፂኡ ከዓኒ፣ ብፍኑ መንገዲ ዘዕገርግር ምንቅስቃሳት ነይሩ። ሕጂ ኦፍኮርስ እቲ ብፍኑ መንገዲ ዝኸደ፣ ዝተዋህቦ መልሲ ናይ ሓይሊ መልሲ እዩ ነይሩ። ምክንያቱ መእሰሪ ስለ ዝሰኣንሎም ማለት እዩ። ግን ከምታ ዝበላ መዓሾ ኦፍኮርስ እቲ ናይ ኣናርሺ ሲ፣ እቲ ኣናርኪ፣ ኣብ ኤርትራ ኣይኮነን ንመጀመርያ ግዜ ተራእዩ። ኦኬ። ከምቲ ዝበልካዮ ናይ እንግሊሽ ቃልያ፣ ደይጥርኑፍ ጉዕዞ ማለት እዩ። ብሓፂሩስ ኩሉ በብወገኑ ኦኬ። ፋሽን ይገብር። የዕፅረለይ ድሓን ጥርኑፍ ንሳ ስለ ኮይና ዘይነበረ። ተመልሳ። ያ። ሕጂ ዘእተኹ መን ክብል ኣብ ላይን ዘለኻ ቢሳይድ ሓይላ? እዛ ንዓይ ዲኻ? እወ፣ መን ኢኻ? መብራህቱ ካብ ሃሚልተን። ኦኬ፣ መብራህቱ ትጸብየኒ ምኽንያቱ ሓይለ ኣብ ኣሎ ቅድሚያ። ሓራይ ድሓን። እወ። Go ahead፣ ሓይለ ኣብ። ኖ፣ ኣነስ እታ መዓሾ ዝሓተታ፣ ጽሑፍ እንዳንበብኩ ከለኹ ሲ እቶም ኣባላት፣ ከምቲ ዓንተወይ ዝበልኩ ኣባላት መሪሕነት፣ ናይ ተጋድሎ ሓርነት ኤርትራ ዝነበሩ ነቲ ኣኖ ሰመረ ይክፈትዋን እዩ፣ ግን እቲ ዲሞክራሲያዊ ምንቅስቃስ ኣባላቱን መራሕቲ ሓቂ ንምውፃእ፣ ሓቂ ሓንሳ ኩላህና ሰመረ ይኹን ንስኻ ካልኦት ኣብዚ ኣቕሪቡና ዘሎ ታሪክ ንምፍላጥ እዩ። ሓቂ ንምውፃእ ህዝቢ ክመሃረሉ። ሰመረ ፈትይዎ፣ እስኻ ፈቲኻዮ፣ ዋላ ሓንቲ ዝግድስ ነገር ኣይኮነን። ኖ፣ ነቲ ሓቂ ኢና ንሕና ክንሰምዕ ናይ ሃገራዊ ጉዳይ ንደሊ ዘለና። እወ፣ እወ፣ ደሓን፣ ደሓን፣ ደሓን። እወ፣ እዛ ቃል እዚኣ ክትገድፍዋ እየ ዝዛረበኩም ዘለኹ። እወ፣ ኣይፈትዋ ሓራይ ንኸውን። ደሓን። ማስያ እኮ እቲ ዝገብርዎ ዘለኹም። ስለዚ እዚ ትርፍዎ። እቲ ሓቂ ተዛረቡና በቃ። ጽቡቕ ኣለኻ፣ ሓራይ። ሓራይ፣ ሓራይ። ኦኬ። እቲ፣ እቶም ኣባላት መሪሕነት፣ ዘውፅዎ ኣገዳሲ ኣዋጅ ኢሎም ነቲ ዝውሰድ ዝነበረ ስጉምትታት፣ ኣብ ውሽጢ ተጋድሎ ሓርነት ኤርትራ ንዑ ዝቃወሙ ኣባላት መሪሕነት ዝፀሓፍዎ ኣብኣ እንታይ ትብል ኣንቢብ መስለካ? ንመዓሻ እታ ቀንዲ ተኣሽሙ፣ እቲ ፋሉልነት ዝብል፣ ምስ ምንታይ፣ እንዳተኣሰሩ ዝገልፅዎ ነይሮም? ምስቲ ኣብ ኤውሮጳ ዝካየድ ዝነበረ ናይ ሚካኤል ባኮኒን ዝበሃል ናይ ሩስያዊ ፈላስፋ፣ ፊሎዞፈር እዩ። ዝመርሖ ዝነበረ ምንቅስቃሳት፣ በዓል ማርክስ ይኹኑ እቶም ካልኦት፣ ፋሉል ዝብልዎ ነይሮም ማለት እዩ። ኦኬ። ሕጂ፣ እዚ ናህና ፋሉል፣ ውላዊ ምንቅስቃስ ዝበሃል ኢሎም እቶም ኣባላት መሪሕነት፣ ነቲ ዝውሰድ ዝነበረ ስጉምቲ ዝቃወሙ እንታይ ይብሉ? ምስቲ ናይ ባኮኒን ማይክ፣ you know፣ ሚካኤል ባኮኒን፣ ኣዛሚዶም እንተ ደኣ ኮይኖም እዚ ፋሉልነት ዝብልዎ ዘለዉ እብል። እዛ ኣተሓሳስባ እዚ ኣብቲ ውድብና ፈጺሙ የልቦን። ስለዚ እታ ቃል ንባዕላ ሲ፣ መግለጺት ናይቲ ምንቅስቃስ ክትኸውን ከም ዘይትኽእል እገልጹ ነይሮም ማለት እዩ። ኦኬ። ሶ ብመጀመርያ፣ መዓሾ፣ ናይ ባኮኒን፣ ተኣሽሙ ጉግል ጌርካ ክትረኽቦ ትኽእል ኢኻ። ኦኬ። ሰብ ከም ዝነበረ፣ እንታይ ፍልስፍና፣ ስዕብ ከም ዝነበረ ወይ መርሕ ከም ዝነበረ። ኦራይት። ግን ምስኣ ሕጂ ኣዛሚዶም ከ እንታይ ኢሎም? ሓንቲ ምስጢራዊ ስርርዕ ወይ ስርዒት ኣላ ኣብቲ ውድብ። ኦኬ፣ ሕጂ እታ ምስጢራዊ ስርዒት ወይ ምስጢራዊት ስርዒት ፋሉላዊት እያ፣ ካብ ውድባዊ ዕላማታት ወጻኢ ትንቀሳቐስ እያ ኢሎም ገሊጾም። ሕጂ እንታይ ይብሉ መሲሉ እኳ፣ እንተ ደኣ ምስቲ ናይ ኤውሮጳ ኣዛሚድኩም ፋሉል ትብልዎ ኣሊኹም፣ ነዚ ምንቅስቓስ ጉጉይ እዩ። እንተ ደኣ፣ you know፣ እቶም ዝንቀሳቐሱ ዘለዉ ከም ሓደ ሰውራዊ ሓይሊ እሞ፣ ኣብ ሰልፍና ወይ ኣብ ውድብና ሃገራዊ ዴሞክራሲያዊ መደብ ዕዮ ዘለዎ ውድብ ከም ሰልፊ ወይ ከም ዝምባለ ወይ ከም ሓይሊ ኮይኖም ክንቀሳቐሱ ሲ ግቡኦም ከም ዝኾነ ገልጹ ኣለዎ ማለት እዩ። ሶ ሕጂ እቲ መግለጺ ፋሉልነት ዝብል ሲ ነዚ ዝምባለ እዚ እውን ክኸውን ኣይክእልን እዩ። ብኻልእ ኣዘራርባ እዚ ሽም ፋሉልነት ዝተዋህበ ቦታ ከም ዘይነበሮ ንምግላጽ ተባሂሉ ዝወጸ እዩ። Okay. I thank you. It's nice statement. መብራህቶም, go ahead. ኦኬ፣ የቐንየለይ። ናተይ ሕቶ ብዛዕባ እቲ ምስጢራዊ ውድብ ኣብ ውሽጢ እቲ ውድብ እዩ። ብዛዕባ ሌበር ፓርቲ ኢኻ ትዛረብ ዘለኻ? እወ። ኦኬ፣ ሕጂ go ahead. እዚስ ልክዕ ከምቲ ሰውራ ኣብ ልዕሊ ሰውራ፣ ኣብ ውሽጢ ሰውራ ዝበሃል ድዕኑ ከምኡ ዶ ኣይኮነን? ኣብ ርእሲኡ ድማ ነዚ ድሕሪ ዝኣምኑ ኮይኖም ድማ ነቲ ናይ ደሞክራሲያዊ ግንባር ወይ ድማ ናይ እዚ ናይ ፋሉል ንብሎ ከመይ ኢሎም ንዕኡ ክጻረርዎ ክኢሎም? ኦኬ። ካልኣይ ሃገራዊ ደሞክራሲያዊ ግንባር እናበልና እሞ ጉባኤ ጌርና፣ በቲ ጉባኤ ምግባርና ከማን ደሞክራሲያዊ እናበልና እቲ ውድብና እሞ በቶም ኣብቲ ውድብ፣ ኣብቲ ጉባኤ ተመርጹ ብኦም ኣብ ክንዲ ንምራሕ፣ ንዕኦም ከማን ዘድልዮ ሓበሬታ ኣብ ክንዲ ንህብ፣ ከመይ ኢልካ ውሽጣዊ ስርርዕ ኣብ መንጎ ተእቱ? እዚ ዝተጻረር ዶ ኣይኮነን ነቲ ናይ ጉባኤ ውሳኔታት? ኦኬ። Thank you መብራህቶም። መልሲ ክትበላ ኢኻ እዚኣ፣ ሕቶ እያ፣ ስቴትመንት ኣይኮነትን። ኣቐዲምካ ኣብ ላይን ኣእትየካ ዘለኹ መን ኢኻ? ሓረገወይኒ። ኦኬ፣ ክጽበይና ኣለካ ሓረገወይኒ፣ ሓንሳእ መልሲ ክህበሉ ነዚኣ። ኦኬ፣ go ahead፣ ናይ መብራህቶም መልሲ። ዓንተወይ ዝሓተትኩኻ ሕቶ እያ። እንታይ ኢልካ? ዓንተወይ ዝሓተትኩ ሕቶ እያ። ዝተግባራት ዘሲ ሰውራ ኣብ ልዕሊ ሰውራ ምፍጣር ማለት ኣይኮነን። ስለዚ ግዜ የብልናን፣ ሕጽር ቢልካ መልሲ ሃቦም። ኦኬ፣ ሕጂ እንታይ ምስለካ፣ እቲ ዝኾነ ይኹን ንሃገራዊ ናጽነት ብኡ ቢሉ ኸዓ ንዲሞክራሲያዊ ጉዕዞ ናይቲ ሃገር ዝቃለስ ውድብ ብደይ ተጠርነፈ መንገዲ ክኸይድ ኣሸጋሪ እዩ። ስለዚ ሓደ ጠርናፊ ሓይሊ ክህልዎ ኣለዎ ኩሉ ግዜ። ግን ምስቲ ሃገራውን ዲሞክራሲያውን ዝብል ጉዕዝኡ እሞ ኸዓ እቲ ሃገራዊ ዝብል ሕቶ ንኹሉ ዝምባልታት ዝእክብ ኮይኑ ክኸይድ ኣሚኑ ስለ ዝኸይድ፣ በቲ ናቱ ሓደ ኣረኣእያ ንኹሉ ክወስዶ የሸግሮ። ካብኡ ብምብጋስ ከኣ እዩ እቲ ሓደ ዓይነት ኣተሓሳስባ ዝበሃል ማለት ወይ ከዓ እቲ ገስጋሲ ሓይሊ ዝበሃል ማለት እዩ፣ ብምስጢራዊ መንገዲ እንዳኸደ ግን ነቲ ሃገራዊ ዲሞክራሲያዊ ጉዕዞ ናይ ምምራሕ ሓላፍነት ይስከም ማለት እዩ። ሕጂ እቲ ሕቶ ስለምንታይ ምስጢራዊ ኮይኑ ዘይኮነሲ ነቲ ሃገራዊ ዲሞክራሲያዊ ጉዕዞ በገባብ ይወስዶ ኣሎ ዶ ኣይወስዶ ኢና እታ ሕቶ ክትከውን ዘለዋ እምበር እቲ ናይቲ ምስጢራዊ ሓይሊ ምህላው ናይ ግድን እዩ። ምክንያቱ ወይ ከምቲ ናይ ህዝባዊ ግንባር ዝነበርዎ ሓደ ዓይነት ኣተሓሳስባ ሒዝካ በዚኣ ኢና ንኸይድ ንሕና እዚኣ እታ ይበሃል ናልካ ንኩሉ ኣብኣ ዳኣተወ ይኣቱ ኣብኣ ዳኣተወ ትሰጎ ማለት እዩ። ወይ ከዓኒ ከምቲ ናይ ተጋድሎ ሓንቲ ኤርትራ ሃገራውን ዲሞክራሲያውን ኮይኑ ንኩሉ ወዲ ሃገር ጠርኒፉ ዝኸይድ ውድብ ሒዝካ ግን ከም ሓይሊ ኣብ ውሽጡ ኮንካ እቲ ዲሞክራሲያዊ ኣንፈት ናይቲ ጉዕዞ ክትመርሕ ትፍትን። Alright, thank you ሰመረ። ምስጢራዊ ጌርካ ከዓኒ ንካልእ ውድባት ኣብቲ ውሽጡ ንክህሉ እውን ከተፍቅደሎም ኢኻ ብዕድ ማለት እዩ። Alright, thank you ሰመረ። ኣብ ላይን ሕጂ ዘእተኹኻ እሞ መጀመርያ መን ክብል? ሓንሳ ሓረጉ መን ክብል ሕጂ ዘእተኹኻ? ተስፎም እየ ዝበሃል። ሕራይ ተስፎም ሓንሳ ተጸበየኒ ቅድሚኻ ሓረጉ ወይንላ። ሕራይ። Go ahead ሓረጉ ወይኒ። ኦኬ፣ ብመጀመርያ ርሑስ በዓል፣ ሃፒ ኒው ይር ንኩልኩም። ካልኣይ ክልተ ሕቶ ኣለዋኒ። ሓንቲ ኣብታ ናይ ጸጥታ ናይ ሰኩሪቲ ንሰመረ፣ ማለት በቲ ግዜ እቲ እንዲና ንዛረብ ዘለና ኩልና ፎከስ ተገበርና ሓይሽ መስለኒ። ምክንያቱ ክልተ ንዓይ ዝርዳኣኒ ማለት እንዲ ከምቲ ዝሰምዖ ዘለኹስ ክልተ ግሩፕ ስቲል ሰማዕ ኣለኹ ማለት እዩ። ከምኡ ርዳኣኒ ኣሎ። ዝኾነ ኮይኑ ኣብ ክንድኡ ግና እቲ ዝነበረን እንታይ ተገይሩን እንታይ ክግበር ነይርዎን ዋላ ሓንቲ ይሰምዕና ኣለኹ። ዲፈንዲንግ ብሰመረ ወገን ዲፈንዲንግ ደ ስታተስ ኳ ይኸይድ ኣሎ ማለት እዩ። ሓረግ ወይኒ ከም ሕቶ መቕርብ ኣለዉ። እወ፣ እተን ክልተ ሕቶ ኣነ ዘለዋኒ ግን እንታይ እየን? ሓደ ኣብቲ ናይ ሰኩሪቲ፣ ኣብቲ ሰኩሪቲ፣ እቲ ናይ ጸጥታ፣ እቲ ጸጥታ በቲ ግዜ ኣነ ዝርዳእኒ ሲ ጋሕማት፣ ካልኣይ ነገር ድማ፣ ብተጋድሎ ሓርነት ዝነበረ ማለት እየ እንዴ። ሕጂ ጋሕማጥ ነይሩ፣ ኳሊቲ ነበሮም፣ እንቶም ሰባት ኮለክት ዝገብሩ ነበሩ። ከምዚ ናይ ሕነ ከማን ዘለዎ ይመስል ነሩ። ሕጂ ክትሪኦ ከለኻ፣ ኣነ ንእሽተይ ሽዑ ተጋጊኸ ትብለኒ ትኽእል ኢኻ፣ ሲምፕል ኣስ ሳች። ግን ኣነ ዝሪኦ ዝነበርኩ በቲ ግዜ ካብቲ ከባቢ እንዳምጻኻ ነቲ ሰብ ወይ እውን ነቲ ዝቃወመካ ኣካል ከመይ ጌርካ ካብቲ እንታይ ዝበሃል ተውፅኦ ደኣ እዩ ነይሩ እምበር፣ ዝጠቅም ዓይነት ወይም ከምዚ እዩ ኢልካ ክስታ ክትገብሮ ናይ ሰኩሪቲ እንታይ እዩ ዝበሃል ዊክነስ ኦብቪየስሊ ይረአ ነይሩ እዩ። ስለዚ ብኸመይ ጌርካ ኢኻ ሕጂ ከተረድኣና ትኽእል? እቲ ናይ ሰኩሪቲ በቲ ግዜ እቲ ዝነበረስ ኣብኡ ዕላምኡ ነይሩ ድዩ? ካልኣይ ነገር መዓሾ ይሓትት ነይሩ ብዛዕባ ኣናርኪዝም ማለት እንድዩ። ኣናርኪ ማለት ስቴትለስ ወይ ነቲ ትሪኦ ዘለኻ ሰንተራል እንታይ ዝበሃል ምቅዋም ማለት እዩ። ኣይ ቲንክ በቲ ግዜ እቲ ከዓ ነቲ ሰንተራል እዮም ምቃወሙ ነይሮም ማለት እዩ። ስለዚ እታ ትርጉማ ከምኣ ፊሎሶፊያ ኣብ ኤርትራ ጥራሕ ዝተጀመረ ኣይኮነን፣ ኣብ ብዙሕ ሃገራትን ኣብ ብዙሕ ሂስትሪ ዘለዎ እዩ። ኣብ ኩሉ ከዓ ተራእዩ እዩ ማለት እዩ። ስለዚ፣ ኦኬ። ንሕና ንገብሮ ኩሉ ነገር ኣብ ሙሉእ ዓለም፣ ኣብ በብቦትኡ በብግዚኡ ዝተገብረ እዩ። ዘይተገብረ ነገር ኣይገበርናን ኣብ ኤርትራ። ኦልራይት፣ ታንክ ዩ ሓረግ ወይኒ። ታንክ ዩ። ያ። ኦልራይት፣ ትምልሶ ይመስለን ስቴትመንት እዩ። ብዛዕባ ጸጋይ ሓንሳ እሞ ብዛዕባ ጸጥታ ዝረባ ኣለኻ ሰብ ኣእትየ ኣለኹ። ንሓረግ ወይኒ ክትምልሰላ ኢኻ። መን ክብል? ከይተሓወሰና እሞ ንሓረጉ ክምልሸላ። ጽናሕ እሞ ሓንሳ እንዶ እንታ ትሕዋስ ሓንቲ ይብላን። ጸጥታ ጋሕማጥ ነይሩ፣ ሕማቕ ነይሩ ኣብቲ ግዜ እቲ ትብለካ ኣላ። ብኸመይ ጌርካ ኢኻ ነዚ ክትእርሞ? እዚኣ ዋላ ሓንቲ እንታይ ሽም ይብላን። ኣእትየካ ዘለኹ እሞ መን ክብል እየ? ተስፎም እየ፣ ተስፎም። ተስፎም ጸበየኒ እስከ መልሲ ክህባ እዚኣ። Go ahead. ኣራይ፣ ዝመተ። Go ahead፣ ሰመረ። ኦኬ፣ ንሓረጉ እንታይ ምስለካ እቲ፣ ሓንቲ ነገር ኣላ ሓረጉ ክትርድያ ዘለኪ፣ እቲ ቃልስና ሃገራውን ዲሞክራሲያዊ፣ ንዓ ደጋግም ኣለኹ፣ ንዓ ቁርትለይቲ ከነስተውዕለላ ኣለና፣ ኖ? እቲ ዓቕሚ ናይቲ ውድብ ንምግላጽ ማለት እዩ ብሓጺሩ፣ ኖ? እቲ ውድብ ተሰኪምዎ ዝነበረ ካብ ዝተፈላለየ ኣካላት ናይቲ ህዝቢ ኤርትራ ብዝተፈላለየ ዝንባሌታት ዘለዎም ኤርትራውያን ተሰኪሙ ዝኸይድ ዝነበረ ውድብ እዩ። ሕጂ እቲ ከነስተውዕሎ ዘለና እንታይ እዩ? ሓደ ሃገራዊ ዲሞክራሲያዊ ጉዕዞ ኣለኒ ዝብል እሞ ንኹሎም እቶም ኣብ ሃገር ጥቕሚ ዘለዎም ዝንባሌታት ተሰኪመ ክኸይድ እኽእል እየ ዝብል ውድብ ጽፉፍ፣ ጽሩይ፣ ሓንቲ ዓይነት መንገዲ ሒዙ ክኸይድ ኢልካ ምጽባይ ኣይከኣልን። ኮይኑ ይስምዓና እዩ። ሓደ። ካልኣይ፣ ንኣብነት፣ ኩሉ ግዜ ረፈረንስ የድልየካ እዩ። ማለትሲ፣ መዐቀንስ የድልየና እዩ ንሓደ ነገር። ኣብ ሜዳ ኤርትራ ክልተ ውድባት ነይረን። ተጋድሎ ሓንቲ ኤርትራ ነይራ፣ በቲ ሓደ ወገን ከኣ ህዝባዊ ግንባር ትበሃል ነይራ። ህዝባዊ ግንባር ብዓይኒ ጸጥታ እንድሕር መጺና ንኣብነት፣ እቲ ውድብ ሓደ ዓይነት ኣረኣእያ ስለ ዝነበሮ፣ ኣብ ልዕሊ ህዝቢ ዝወስዶ ነበረ ስጉምታት፣ ኣብ ልዕሊ ተጋደልቱ ግደፍዮ፣ ኩሉ ተገሊጹ እዩ፣ ብዙሕ ግዜ ንሰሚዕና ማለት እዩ። ግን ኣብ ህዝቢ ንኣብነት፣ ኣነ ዘይርስዖ፣ ኣብ በዓል ምምሕዳር 8 ኣብ ልዕሊ ህዝቢ ናይ ሞት ስጉምታት ዝተወስደ ብውልቀ ሰባት ናይቶም ተጋደልቲ ዝውሰድ ነይሩ። ማለት ቁጽሮም ሲ ኣብ በዓል ሽማንጉስ ዝበሃል ቦታ፣ 20 ገለን ሰባት ቀቲሎም። ግዜ እንዳኣኸለና ከይዳ ኣሎ። ስለዚ ኣሕጽር እዋ፣ ጌርካ ሕጂ እንታይ መልሶ። ክብል እየ ደልየ መስለኪ? ንሓረጉ እንደ ዝገልጸላ ዘለኹ፣ ተጋድሎ ሓንቲ ኤርትራ ከም ሓደ ሃገራዊ ዲሞክራሲያዊ ውድብ መጠን፣ እሞ ኸኣ ብዝተፈላለየ ዝንባለታት ተሰኪሙ ዝኸይድ ውድብ መጠን፣ ጽፉፍ እዩ ነይሩ ክትብሎ ኣሸጋሪ እዩ። ኦኬ። ግን እቲ ዝነበረ ሕንጻጻቱ፣ መደባቱ፣ ንኣብነት ኣብ ተጋድሎ ሓንቲ ኤርትራ ሓደ ሰብ እንድሕር፣ ክቕጻዕ ኮይኑ፣ ውልቀ ሰባት መጺኦም ድላዮም ስጉምቲ ክወስድሉ ኣይክእሉን እዮም። ተታሒዙ ኣብ ክፍሊ መርመራ ይኸይድ። ክፍሊ መርመራ መርመርኡ ሪኣ ዓቕማ እንተኾይኑ ኣብኡ ኣብቲ ዘላቶ ምምሕዳር ውሳነ ክትወስደሉ ትኽእል። ዓቕማ እንተደይ ኮይኑ ንባርካ ወርድ እንደገና። እንተ ደኣ ብፍላይ ኣብ ሞት ደረጃ ዝኸይድ ኮይኑ እቲ ፍርዲ ኣቦ ወንበር ኢዱ ዘየንበረሉ ውሳኔ ክውሰድ ኣይከኣልን ነይሩ። እዚ ንባዕሉ ሲ ስትራክቸር ናይቲ ውድብ ሲ፣ እዚ እቲ ሕንጻጻት ናይቲ ውድብ ኢኻ ትዛረብ ዘለኻ። እቲ ሕንጻጻት እዩ ግን ሰባት ተፈልዩ። ክዛረቡ ይኽእሉ። ያ፣ ኤግዛክትሊ። ያ። ኦኬ። በዚ ኢና ክንነግሮ ዘለና። ኣብ ላይን እትየካ ዘለኹ መን ክብል? Thank you for waiting anyway. ተስፎም፣ ተስፎም፣ go ahead፣ ተስፎም። ኣነስ ከም ርእይቶ እንደ ክዛረብ ደልየ ኣብቲ ኦኬ። እዋንቲ ዝነበረ ኣሕፅር ኣቢልካ ግን በርከ ግዜ ትውዳእና ኣላ። ሓፂር። እዋ። ከምቲ ተጋድሎ ሓርነት ኤርትራ እዚ ከም መጀመርያ ጀማሪት ናይ ሰውራ መጠን ናይ ብሓቂ እዚ ጋሕማት ሃይማኖታዊ ዝኾነ ሃይማኖት ወይ ድማ መድሓርሓሪ ክትብሎ ትኽእል ኢኻ። ምኽንያቱ ህዝባዊ ግንባር መፅዩ መልኣከ ተኽለ ክትብል ጸኒሕኩም። መልኣከ ተኽለ ንዓይ ወዲ ዓደይ እዩ። ማለት ወዲ ዓደይ ክብላ ተኽለ ጎረቤተይ እዩ። ኣርባዕተ ሓሙሽተ ዓድታት ብምሉእና ናይ ህዝባዊ ግንባር ኢና። ሓንቲ ዓዲ ናይ መልኣከ ህድእ በል ተስፎም፣ ተስፎም ህድእ በል። You're too excited። መታን ክርዳእና ህድእ ኢልካ ተዛረብ። ሕጂ እዚ ዋላ እቲ ኣቀራርብኦም ንባዕሉ፣ ንህዝቢ ኤርትራ ዘየሳተፍ እዩ ነይሩ ናይ ተጋድሎ ሓርነት ኤርትራ። ሓደ ካብቲ ዘሰዓሮም ከማን ንሱ ኢኻ ክትብል ትኽእል። ምኽንያቱ ኣብቲ ከባቢ ብዛዕባ መልኣከ ተኽለ ትዛረቡ ነርኩም። መልኣከ ተኽለ ንዓይ ወዲ ዓደይ ማለት ጎረቤተይ እዩ። ኣብኡ እዚ ሓውና ሓላፍነት ድሕር ነይርዎ ኮይኑ ምስኡ ኩሉ ፈልጦ ኸውን እቲ ዓድታት ኣርባዕተ ሓሙሽተ ዓዲ ብምሉእና ናይ ህዝባዊ ግንባር ኢና። ሓንቲ ዓዲ መልኣከ ተኽለ ጥራሕ እያ ነይራ ናይ ተጋድሎ ሓርነት ኤርትራ። ሓንቲ ዓዲ ከዓ ነይራ ናይ ኣስላም ኣብ ጥቓና፣ ሓንቲ ካብኦም ከዓኒ ናይ ህዝባዊ ግንባር ኣይነበሮምን። ስለዚ እቲ ኣቀራርብኦም ንባዕሉ፣ ጋህማት ንኹሉ ዘየሳትፍ ስለ ዝነበረ ጥራሕ እዩ። እዚኣ ጥራሕ ክብል ዘላኒ። ኦኬ፣ ታንክ ዩ ተስፎም። ኣብ ላይ ርእየካ ዘለኹ መን ክብል? ሶሪ ናዝ መዓሽ፣ ኦኬ፣ መዓሾ። እንታይ ናተይ ሾርት እያ ናዝ። ታንክ ዩ ጋይስ። ኣነ ስለ ዘይፈልጦ ትሕቶ ኣይኮንኩን ሓቲተ እዮ። ሓንሳ ጽንሓኒ ኣክቹዋሊ መዓሽ። ብትግርኛ ዝተተርጎመ እዩ ነይርኒ ኣብ ሞገራይ ከለና ናይቲ ማይክል ገለ ዝበለ። ግርማይ እንታይ ክብል ደልዮ ዘለኹ ሕጂ ሓንሳ ግን ጽናሕ። ኢንኬስ ከብርሃ ኢለ። ኦኬ፣ ቀጽል። ኖ፣ ግርማይ ሓንሳ ትጸበየኒ መዓሾ ክውድእ። ጎሄድ መዓሾ። ያ፣ ኣነ ግን ንምንታይ ሕጂ ኣትየ ዘለኹ፣ እቲ ከምዚ ዓይነት ኣርእስቲ ክነልዕል ከለና፣ ክቕጽል እንዲ ከዓ ኩላህና ኣብዚ ንሳተፍ ዘለና ስኒ we are not rewriting history። ሂስትሪ ከም ብሓድሽ ክንጽሕፍ ኣይኮንና ንዛረብ ዘለና። ነቲ ዝነበረ ከም ህያው ከም ዘለዎ ንምቕራብ እዩ። ግን፣ ናይ ገለና ናይ ኣረዳድኣ ፍልልይ ክህሉ ይኽእል እዩ ብዛዕባ ኣናብባኻ ነቲ መድረኽ እቲ። ግን ነታ ኣብ መሬት ዝነበረት ዘላ ከምታ ዘላታ ኢና ከነቕርባ ዘለና ደኣ እምበር we can't rewrite history። እዚኣ፣ ከም ኦኬ። ለወባ ከም መተሓሳሰቢ ከንብረላ ኢለ ኣትየ። And thank you። Thank you። ኩሉ ስቴትመንት እዩ ዝወሃብ ዘሎ፣ ሓውና ሰመረ። ኣብ ላይን ወዲ ቦኽረ ዲኻ? እወ። ኣሃ። ጎድ፣ ከመይ? እንታይ እሞ እዩ፣ ክሳይ እንድዩ። እታ ግዜ ሓጻር እያ። እወ፣ እዚ ሓንሳእ እሞ ክቡራት ኣሕዋት እምበኣር፣ እዚ ሕጂ ዝኣትወና ዘሎ ብዛዕባ ናይ መልኣከ ተኽለ ታሪኽ መጽሓፍ ዝጸሓፈ እዩ። ከምቲ ዓዲ ወይ ነገርኩም፣ እቲ መጽሓፍቲ ኦንላይን ይሽየጥ ኣሎ፣ ጀሚሩ ኣሎ። እቲ መጽሓፍ ክትረኽቦ ትደኣ ደሊኹም፣ www.soria.com እዩ። ወዲ ቦኽረ ብዛዕባ ኣተዓባብያ ናይ መልኣከ ተኽለ ደኣ እምበር ብዛዕባ ናቱ ናይ ሚሊታሪ ጉዳይ ኣይገለጸን። ሕጂ ኸኣ እንታይ ክሓትት ከም ደለየ እዝግሄር ዋንኡ፣ ጎሄድ። እንታይ ክሓትት ደኣ ኣታ ንስኻ? እቲ ናይ ጸጥታ ሙሉእ ኣብ ሰራየ ተኻየደ፣ ብፍላይ ኣብ ቆሓይን፣ ጋሕማጥ እዩ ነይሩ፣ ክሳይ እዩ ነይሩ ኢልካ ብእውነት ክትዛረብ ኣዝዩ ዘሕዝን እዩ ነቶም ኣብኡ ዝነበርና። ኦኬ። እሞ ነቲ ብፍላይ ከኣ እቶም ኣብኡ ዝተሰውኡ፣ ማይ ምነት ዝተሰውኡ እኮ ብዙሓት ኣለውና እዮም። ሕጂ ብእውነት ቁሩብ፣ ማለት ሲ፣ ኣብኡ ነይረ እሞ ከምዝን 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 ዝብል ሰብ ጽቡቕ እንዲ ክትምልሸሉ። ግን ብማዕዶ ከምዚ እዩ ነይሩ፣ ከምቲ እዩ ነይሩ፣ ጋሕማጥ ኢኹም ነይርኩም፣ ከምዚ ኢኹም ነይርኩም ክበሃል ግን፣ ብእውነት ተቃለስ ዝነበርና ኣነ ነብሰይ ክንእደል እየ ዘይኮንኩስ፣ እቶም ኣብኡ ተቃለሱ፣ ኣብ ማይ ምነ ብእውነት፣ ኣነ ባዕለይ ኣብ ማይ ምነ ክንደይ እዋን ተንቀሳቒሰ ኣለኹ፣ ክሳዕ ጫፍ ናይ፣ ተዓድታት። ሕጂ እዞም ኩሎም ኣባላት ጉጅለታትና ዝነበሩ እሞ ኸዓ ጽቡቕ ዝነበረ፣ ሕጂ ንዕኡ ድምስስ ኣቢልካ ከም ዘይነበረ ምግባር ጽቡቕ ኣይኮነን። ኦኬ። የስ፣ ሕማቕ ዝተገብረ ኣሎ ዶ? እዚ ሕጂ ክንክሕዶ ዘይከኣል ስለ ዝኾነ፣ ግን ኣማዛዚንካ ከም ሰመረ እውን ጥቕስ ዘበሎ። ካልእ እዚ ተስፎም ብእውነት ንጅግና መልኣከ፣ ብኸምዚ ጌርካ ምልዓሉ ጽቡቕ ኣይኮነን። ጅግና ኦኬ። መልኣከ ዓድን ኣብ ምንጻሕ ኣይኮነትን ዓዱ። ጅግና መልኣከ ሙሉእ ኤርትራ ዓዱ። ኤርትራ። ሕጂ፣ መለዛናይ ዲኻ ኮን ትዛረብ ዘለኻ? ደቂ ሸሓይ ዓዲ ዮሃንስ ዋላ መን? ሕጂ ኣብ ህዝባዊ ግንባር ተሰሪዖም መፍትኡ ንመልኣከ። ሕጎስ። መዓስ ሞ መልኣከ ውግሎ ኮይኑ ህዝባዊ ግንባር ተሰሪዖም እሞ ከዓ ነፃነት ኣምፂኦም። ፒሪየድ። ሕጂ እዚ ከኹርዓና ደኣ ይኽእል እምበሪ፣ ክሕፍረና ኣይግብኦን እዩ። ሕጂ ተስፎም ብእውነት ካብ ናብ ቴሌፎን ኣይውሰድ እሞ ፅቡቅ ክንረኣዳ። ኦኬ። ሕጂ ካብኡ እንተሓለፍኮ ኣነ እውን ከም ተስፎም ኢሞሽን ከይሕዘኒ፣ ብእውነት ተቐኒየለይ፣ ብጣዕሚ ኦኬ፣ ዝሃብካኒ። ኦኬ፣ ብኹሪላ። ኦራይት፣ ኣብ ላይን እቴካ ዘለኹም መን ክብል? ሃሎ፣ ሃይ፣ ናዝ፣ ኣነሲ ተኽለ እየ ካብ ቶሮንቶ። ከመይ ቀኒኻ? እሞ መወዳኢ መጺኻ ዳ። ኦኬ፣ ጎ ሄድ ተኽለ። ሶሪ፣ ፈቲነ እንዴ፣ ላይን ቢዚ ጸኒሑ። ኦኬ። ሃሎ፣ ሰመረ፣ ሰመረ፣ ከመይ፣ እንኳዕ ደሓን መጻኻ። ከመይ ቀኒኻ? ግርም፣ ግርም። ኣነሲ ኮመንት እያ ደላህኒ፣ እቲኣ ዲሞክራሲያዊ ምንቅስቃስ ገለ ትብልሲ፣ it's more፣ ክስታይ እዩ። ማለት ሕጂ ተሓቲታ እንድያ፣ ኣነ ዋላ ሓንቲ ዲሞክራሲያዊ ደብሎ ነቲ ምንቅስቃስ እዚ እዩ ነይሩ እቲ ሕቶ ዝብል ኣይሰማዕኩን። ሓንሳ እሞ ሰመረ፣ ኣብ ላይን ሕጂ ዘእተኹካ፣ ፕሊስ ሚዩት ግበራ፣ እታ ናትካ ኮምፒውተር ስጋዕ ተኽለ ዝውድእ ተጽበየና። ሰማዕ እንደላ? እዋ። ኦኬ፣ ጎ ሄድ። ማለት ሲ ተሓቲታ ሲ፣ ሓይላ ኣብ ሓውና ሓንቲ ክምልስ ኣይከኣለን ማለት ሲ ኣይሃበናን ማለት እዩ። ኣነ ጽበ ነይረ ማለት ሲ ጥራሕ እሱ እንታይ እዩ ዝብለና ደሎ? ዲሞክራሲያዊ ነይሩ እዩ ዝብለና ደሎ። ሕጂ እንታይ እሞ ነይሩ እቲ ሕቶታት? እቲ ዲሞክራሲያዊ ዝበሃል ሕቶ ሲ እንታይ እዩ ነይሩ? ዋ፣ እሞ እዚ ሓውሰ መረስ ኮሙኒዝም ዘሎ ጀብሃ ትጋድና ሓደ ኤርትራ ዲሞክራሲያዊ ሕንጻጻት ነይርዋ ብለና ኣሎ። እቲ ሕንጻጻት ከዓ ነጊሩ እዩ። እንታይ? ሕንጻጻት ናይ ዲሞክራሲያዊ ነይርዋ እዩ። ሓደ ካብቲ ኣነ ዝነበ ነተጋድሎ ሓርነት ኤርትራ ኣይኮንኩን ዝብል ዘለኹ። ነቲ ምንቅስቃስ ናይ ናይ ኤልፓ ዲኻ ትብል ዘላ? ኖ፣ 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 ነቲ ናይ ፋሉላውያን። ኦኬ። እወ፣ ንሓውና፣ ኦኬ። ሓውና ሓይለ ኣብ እየ፣ ኖ? I got you now. ኦኬ። ክልተ ግዜ ተሓቲቱ ይምልስ የለን። ኦኬ። ድሓር እታ ዝገረመህኒ ሲ ናይ ኮመንት እንደ ድህብ ደለኹ ድገረመኒ ኖ፣ ናይ ኣርካን ሓላፍነት ደለዎ ሰብ ሲ፣ ሪፕሬዘንት ኣይገብርን እዩ ነተጋድሎ ሓርነት ኤርትራ። ሓደ ጀነራል ናይ ዩ ኤስ ኣርሚ ሲ ነቲ ዩ ኤስ ክስታይ ዲፈንስ ሚኒስትሪ፣ ዲፈንስ ክስታይ ሲ ኣይውክሎን። እንታይ ዓይነት ሎጂክ እዩ? ኦኬ። ኖ፣ ማለተይ ሲ ክንዛረብ ከለና ሲ ሕራይ ይጽላእያ ነታ ተጋድሎ ሓርነት ኤርትራ ጸገም የለን። ጃጅመንት እንድዩ። ግን ንገለ ፋክት ሲ ክስታይ ክንገብሮ ይንኽእልን ኢና ማለት እየ፣ ኖ? ድሓር እንታይ ከዓ ኣነ ትገርመኒ ደላ፣ ሕራይ እቲ ምንቅስቃስ ኣነ ማለት ንምሃር እንዲና ደልና ዝነበርኩዎን ሰሚዐ ደለኹ ንሓውና ሰመረ ኣብኡ ስለ ዝነበረ እቲ ዘጋጥሞ ዝነበረ ንሱ ናታ ፐርሰናል ቴስቲሞኒ እዩ ዝጠቅስ ደሎ ማለት እዩ። ማለት ብኣካል ደጋጠሞ እሱ ክስታይ ትገብሮ ማለት እዩ። ሕጂ ንምሃር ስለ ዘለና ኣነ ሕጂ ሕቶ ኣለኒ። ከመይ ገይሩ ሚዩትኒ ክስታይ ይውሰድ? ዲሞክራሲያዊ መስርሕ ይውሰድ? እንታይ እታ ሕቶኻ ተኽለ? ሚዩትኒ ማለት ሚዩትኒ ናይ ማለት ከምዚ ኣድማ፣ ሰራዊት ኣድማ እንድሕር ኣድማ፣ ዝገብር ኮይኑ፣ ኣድማ። እወ፣ ሕጂ ሲ ሰራዊት ይእድም ድዩ? What are the chances እንድሕሪ ሓደ ኣብ ዩ ኤስ ኣርሚ ሚዩትኒ ገይሩ ሲ እንታይ እዩ እቲ ቻንስስ ናቱ ኮርት ማርሻል ዳይ ክኸውን? ብትሬጅን ወይ ዝለዓለ ዲሞክራሲያዊ ዝበሃል፣ ትካል ማለት እዩ። ወይ ኦኬ። ናይ ዝኾነ ሃገር ንውሰዶ። ኦኬ፣ ኣብኣ ጠጠው ክነብላ ግዜ እንዳሓፀረት ከይዳ። ተኽለ፣ ኣረ። Thank you። ኦኬ፣ የቐንየለይ። ሰመረ፣ እዋ። ኩሉ ዝወሃብ ጸንሐ ስቴትመንት እዩ። ሕጂ ምናልባት፣ ኣብ ላይን ዘለኻ ኣለኻ ዶ ሓቀይ? እዋ። ኦኬ። ነዚኣ ንእሽተይ ሓጻር ስቴትመንት እዛ ናይ ሰመረ ጠራኒፍካ፣ ኩሎም ሓደ ዓይነት ናይ ተኽለ ጠራኒፍካ፣ ኩሎም ሓደ ዓይነት ምሳሌ እዮም ዝዛረቡ ዘለዉ። ነቶም ፋሉላውያን ዝበሃሉ ሲ ዲሞክራሲያውያን እዮም ዘብሎም ምኽንያት ኣየናይ እዩ ዝብል እዩ። ነዚኣ ኸዓ ምናልባት ሓይለ ኣብ ካልእ ግዜ ክምልሰልና እንተኮይኑ፣ ምናልባት ንስኻ ክትምልሶ ትኽእል ነገር ሃልዩ፣ ሕጂ ብሓደ ደቂቕ go ahead። እንተዘየሎ ነዚ ኣብ ላይን ዘሎ ሰብ ክነእቱ። ኦኬ፣ እንታይ ምስለካ እታ ሕቶ ሓይለ ኣብ እንድዩ ነቲ ዲሞክራሲያዊ ምንቅስቃስ ከምዚ ስጉምቲ ተወሲድዎ ግጉይ እዩ ነይሩ እቲ ስጉምቲ ዲሞክራሲያዊ ስለ ዝነበረ እቲ ሕቶ ሕቶ። እንድያ። ኣነ እውን ደጋጊመ ከምታ ናይ ተኽለ ድበላ ዲሞክራሲያዊ ዘብሎ ነቲ ዝነበረ ምንቅስቃስ እንታይ እዩ? ኣየናይ እዩ እቲ ምክንያቱ ሲ፣ ኣብቲ ውድብካ፣ ሓንቲ ላ ኣይጠቐስኳን ብዙሕ ግዜ፣ ዲሞክራሲያዊ ጥርናፈ ዝበሃል ነይሩ ናብ ተጋድሎ ሓንቲ ኤርትራ። እቲ ዲሞክራሲያዊ ጥርናፈ እንታይ እዩ? ንኣብነት ብሓደ ጉዳይ ትካታዕ። ተኻቲዕኻ እቶም ዝበዝሑ ደጽደቕዎ፣ እቶም ዝወሓዱ ኣብቲ ናይቶም ዝበዝሑ ዘጽደቕዎ ኣሚኖም ይኸዱ። እሳታ ዲሞክራሲያዊ ጥርናፈ ኢልና ንገልጻ ዝነበርና ማለት እዩ። ኦኬ። ሕጂ ኣብ ጉባኤ ውሳነታት ተወሲኑ፣ ኩሉ እቲ ኣብቲ ጉባኤ ኣይተዓወትኩ ዝብል ኣካል ነቶም ዝተዓወቱ ኣሚንሎም ክኸይድ ናይ ግድን እዩ ነይሩ። ክሳዕታ ካልኣይ ሃገራዊ ጉባኤ ዝመጽእ ማለት እዩ። ናይ 3 ዓመት ውሽጢ። ሕጂ እዚ ሓይል ኣብ ዝበሎ እቶም ነቲ ጉዳይ ላዕልን ታሕትን ዝብሉ ነበሩ፣ ብሓጺሩስ እዚ መሪሕነት እዚ ክወርድ ኣለዎ፣ ከም ብሓድሽ መሪሕነት ክንመርጽ ኣለና፣ ኣብ ጉባኤ ክንከይድ ኣለና። ኣብኣ ትጥቕለል ነይራ እታ ነገር ኩላ። እቲ ናይ ጉባኤ ምውራድን ምድያብን ግዜኡ ከይኣኸለ ከሎ ኢና ንዛረብ ዘለና፣ ሕጂ ከምኡ ዝብሉ ዘለዉ። ኣብኣ ነይራ እታ፣ እንታይ ይበሃል እቶም፣ ሕጂ ካብቲ ዲሞክራሲያዊ ጥርናፈ ዝብል ኣካይዳና ወፂኦም። እቲ ዝኸፍአ ግን ኣብታ ስጉምቲ ተበፅሐት እንታይ እያ? ካብቲ ናይቲ ውድብ ኣካል ወፂኦም ትእዛዛት ናይቲ ውድብ ነፂጎም ጠጠው ኢሎም። ኦልራይት። እታ ሽግር ነይራ ሻዕ መጨረሻ። ኣብዚኣ ጠጠው ነብላ። ላስት ኮሽን፣ ሓረግ ወይኒ ዲኺ? ኦኬ፣ ሓጻር ግዜ የብለይን። ጎ ሄድ። ኦኬ፣ ክልተ ሕቶ ኣለዋኒ። ሓንቲ ንተስፎም። ተስፎም፣ እዎ፣ ብዛዕባ ቆሓይን፣ መስዋእቲ ናይ ቆሓይን፣ ኣብኡ እተሰውኡ ንምንታይ ገለመለ ብላ ኣሎ። ንሕና እዛ ዲስካሽን ንገብራ ዘለና እንታይ ነበረ፣ ከመይ ገርና ንርዳእ እያ መስለኒ። ዋ፣ እንድሕር ክሓትት ዘይክእል ኮይነ፣ በቲ ግዜ እቲ ዝነበረ ክዛረብ ዘይክእል ኮይነ፣ ዘን ኩሉ ሰብ ክዛረብ የብሉን። ኣነ ነቲ ዝነበረ መስዋእቲ ዋላ እኮ ዓይነት ተሰዊኦም ኣሎ። መስዋእቲ ማለት እኮ በጃ ምሕላፍ ማለት እዩ። ካልእ ትርጉም ብድላይኩም ክትትርጉምዎ ትኽእሉ ኢኹም። ብዛዕባ ቆሓይን ተላዓለ ነይሩ ድዩ ሕጂ? እዋን ኢሉ። ዋ፣ ኣብ ቆሓይን ተጋደሉን ኣብ ቆሓይንን ይብል ኣሎ። ኣነ ዝበልኩ ግስርጥ እዩ ነይሩ። ዋ፣ ነይሩ። ነይሩ ብል ኣለኹ። ከመይ ክበለኒ? ከመይ ክተይሉኒ ከዓ ቀስ፣ ቀስ፣ በዓል ቀስ፣ ምስራቅ፣ ቀስ እሞ በዓል፣ ሓረጉ ወይኒ፣ ሃሎ፣ በዓል ምስራቅ። ሃሎ፣ ሓረጉ፣ ፕሊዝ፣ ቀስ ኢልኪ። ኦኬ፣ በዓል ምስራቅ ትበሃል ተጋዳሊት። ኣብኡ ቀጥቂጣ ሰብ ትቐትል ነይራ። ሓቂ ሕጂ ዋሽንግተን ዲሲ፣ ሲያትል ኣላ። ይስሐቅ ወዲ ረኣያ፣ ሰብ ቀጥቂጡ ደቂ ቆሓይ ንቐትል ነይሩ። እዚ ናይ መን ሓላፍነት እዩ? ናይ ጸጥታ፣ ጸጥታ ገስረጥ ነይሩ። ፈለስቲ ከይተረፉ ይቕጥቀጡ ነይሮም። ዋ፣ እዚኣ ሓንቲ ክተይሉኒ እነግሮ ኣለኹ። በዓል መን መይቶም እንተይሉኒ ሰባት ክህቦ። ግን ሕጂ ንሕና ንብል ዘለና ንሰመረ፣ በቲ ግዜ እቲ ኔርካ ኢኻ፣ ሓላፊ ኔርካ ኢኻ፣ ገስረጥ እዩ ነይሩ፣ እንታይ ኮይኑ ገስሪጡ ንገረና እዩ። እምበር ዲፈንድ ምግባር፣ ምትዕርራይ፣ ኣይነበረን ማለት ኣይኮነን። ዝነበረ ኮይና ንዛረብ ዘለና። በዓል ምስራቅሲ ኣብ ህድሞ ቀጥቂጠን ሰብ ቀትላ ነይረን። What went wrong? በዓል ይስሐቅ ወዲ ረኣያ ሕጂ ኒውዚላንድ ዘሎ ቀጥቂጡ ሰብ ቀትል ነይሩ። What went wrong? Tell us። ምኽንያቱ ንስኻ ሓላፊ ነይርካ። It was under your watch. ኦኬ። Simple. Thank you. ሓደ ነገር ክንቁጠበሉ ዘለና ኣስማጥ ናይ ሰብ እከለ ከምዚ ገይሩ፣ እከለ ከምዚ ገይሩ ተቋረጽ ተዘይተዘረብናሉ ሓይሽ። ኣይ ቴንክ ዩ ሓረግ ወይኒ። ምናልባት መልሲ ክትህብ ተኮይንካ እንተዘየሎ፣ እታ ሰዓትና ኣኺላ እያ፣ እታ ናትካ ደቃይቕ እውን ኣኺላ እያ። ኣሕጽር ቢልካ ጽባሕ ሰንበት ብዛዕባ ደንካልያ ክንኣቱ ኢና። ሎሚ በዚ ክንዓጽዎ ስለ ዝኾንና ሕጽር ቢልካ መልሲ ወይ ገለ ተልዩካ። ኦኬ፣ እሞ መስ ደሓን ናይ ንሓረጉ ንሓረጉ ወይ ንክትምልሰላ ተኮይንካ። እታ ነገር፣ እዋ፣ ሕጂ፣ ኣጋጣሚ እዞም ጠቐሰቶም ሰባት ሲ ምሳይ ዝነበሩ እዮም፣ ኣነ ያ፣ ግዜ ግን የብለይን፣ እዚኣ ክትጥንቀቐላ ኣለካ። ሕጂ ሕጽር ቢልካ መልስኻ። እወ፣ ግን እንታይ ምስለካ፣ እታ ቀዳመይቲ እውን ጠቒሰላ ነይረ። ተጋድሎ ሓርነት ኤርትራ፣ ኣብ ኩሉ ጉዕዝኡ 100 ካብ 100 ካብ ዝኾነ ይኹን ጸገም ነጻ ኮይኑ ይኸይድ ነይሩ፣ የመሓድር ነይሩ ዝብል ሰብ ክህሉ ኣይክእልን እዩ። ኣብ ዓለም ከኣኒ ግደፍ ተጋድሎ ሓርነት ኤርትራስ ኣብቲ ዘለኸዮ ሃገር እውን ብሓላፍነት ዝንቀሳቐሱ፣ ዝብድሉ፣ ዘብሉ ከም ዘለዉ ፍሉጥ እዩ። ኣብቲ ካናዳ ንባዕሉ ማለት ምዕቡል ሃገራት እዩ፣ ኖ? ያ፣ ያ። ካብ ሓደ ናብ ሓደ እቲ ናይ ኣብቲ ኣመሓዳድራ፣ ኣወሳስዳ፣ ስጉምታት ገለመለ፣ ከም ዝፈላለ ፍሉጥ እዩ። እወ፣ ሕጂ ጽቡቕ ኣሎ። እቲ ኣብ ሜዳ ኤርትራ ዝነበረ ኩነታት ብሓፈሻ እንዲና ንዛረበሉ ዘለና፣ ካብ መሰረቱ እቲ ናይቲ ውድብ ኣከያይዳ፣ እቲ በብግዜኡ ክገብሮ ዝኽእል ናይ ምምሕያሽ ድዩ፣ ጌጋታት ናይ ምእራም ድዩ፣ ወዘተ ወዘተ፣ ኣብኡ ኢና ብሓፈሻዊ ኢና ክንዛረብ ንኽእል። ግን ኣብ ውልቀ ሰባት ኣቲኻ፣ እከለ ከምዚኣ ገይሩ፣ እከለ ከምዚ ገይሩ ኢልካ ብኡ ጥራሕ ነቲ ውድብ ክትገልጾ ክትፍትን ኣሸጋሪ እዩ። ኦኬ፣ ክቡራን ሰማዕትና፣ ናይ ሎሚ ምሸት መደብና ኣብዚ ንዓጹ። And hopefully we'll meet again, Sunday, next Sunday. The topic's gonna be ደንካልያ፣ እዚ ኸኣ ናትካ ተመክሮ እዩ ሓውና። ምእንቲ እዚ፣ I thank you to everybody. Tonight show, our smooth groove is coming. እንተ ደኣ MBN ሂፕ ሆፕ ክትደልዩኹም በዚኣ ጌርኩም ምስኡ ዘናግዑ ትኽእሉ። ኣነ ኣብዚኣ እውፅእ ኣለኹ። ንኹሎም ተሳተፍቲ ኸኣ የቐንየልና፣ ክብረት ሃበና እንዳበልኩ ተራኸበና። Thank you ሰመረ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሓርበኛ ኤሪትራ፣ እቲ ትሰምዕዎ ዘለኹም ድምጺ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤሪትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣዩ ኸኣ ሸፋቱ ይብሉና።